ስምረት ምስግና ናምበር 1። ኤሪትሪያን ኣባሻወል ናምበር 2። ገብረህይወት መሓሪ ናምበር 3። ሰላም፣ ሰላም፣ ሰላም ኩልኩም። ሚል ኦይል ናምበር 4፣ መብራት ሃይለ ናምበር 5። ሰላም፣ ሰላም ኩልኩም። ብሉጽ በራኺ ናምበር 6። ሰናይ መኽሰብ ናምበር 7 ወይ ናምበር 10። ጀሚላ ዓብደልዋስዕ ናምበር 8፣ ሃብቱ ቤቲ ናምበር 9፣ who is number 10? ሚሊ ገፍላወይ። ኣፈወርቂ ረዘነ ናምበር 10 ተዓዋታይ ናይ ሎሚ ምሸት። ኣፈወርቂ ረዘነ ኣብ ፕራይቬት ኢንባክስ ሃይ በለኒ ኢኻ። ሓራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ከመይ ቀኒኹም፣ ከመይ ኣምሲኹም፣ እንቋዕ ደሓን መጻኹም። ሕራይ እምበኣር ሰናይ ምክትታል ናይ ሎሚ። ናጻ ዘተ ክንብል ከለና ኣብ ህሉው ኩነታትና ሕጂ ፈላሊና ክንሪኦ ዘለና፣ ምናልባት ኩሉ ግዜ ካብ ነንብቦ ኣብዚ ፌስቡክ ንእግሪ መገድኹም መታን ኣስፊሕኩም ክትገልጽዎ፣ ብዛዕባ ሃገርን ሃገራውነትን ምስ ውልቂ ዝዛመድ ወይ ምስ ውልቂ ዝተሓሓዝ ኣብዚ ሶሻል ሚድያ ብዙሕ ነገር ኣሎ። ሃገር ካሊእ፣ ውልቃዊ ናትካ ካሊእ። ብሃገርን ሃገራውነትን ወይ ከዓ ብውልቃዊ ማሕበራዊነትን ኣብዚ ብፍላይ ንሕና እቶም ሃገራውያን ፈላሊና ክንሪኦ ኣብዚ ኣተኩር ኣቢልኩም ወይ ኣስፍሕ ኣቢልኩም እንተገለጽኩሞ ተመራጺ ይኸውን። ክሳብ ሃይ ትብሉኒ ኣብቲ ኢንባክስ። ሕጂ እውን ደጊመ ሓንቲ ሕላይ፣ ሓንቲ ሕላይ ሕጂ እውን ደጊመ። ስለዚ ኣብዚ ኣተኪርኩም ሃይ በሉኒ ኢኹም። ሰላም ኩልኹም ብሓፈሽኡ። ዲብ ምድርና መይታት ማይና እንከግል ዋጣን። ሰላም ኩልኹም እቶም ሕጂ ትኣትዉ ዘለኹም። መድሃኔ፣ ክብረኣብ። ዲብ ምድርና መይታት ማይና እንከግል ዋጣን። ኣመሳሌ ወተስፋይ ካብራም ሕና ብሕበር። ይንትፈንተ ቤነ ሰመክ ሕና ወባሕር። ሕና ብረቢ ቱ ለነአምን ረሱል እምብል ወዒሳ። ወእንቱም አግሩሽ ተረቢኩም ቃልሃ ወረኪሳ። ጣብና እትከበሰ ወድሀብ ቀይሕ ዲብ ቢሻ። ሕና ሰላም አማርሕ ዳበት ደላሊካ። ወእንቱም እኪት ማርሖ ዱሉይ ሰዋሪካ። ቃሰቱም ኢንሃደብ አኽረት ብሐሪጫ። ይኸው ነስል ሌና ምን እለ አምሪካን ተሃጀሮ። ኖሶም እሳት ላትቃርሖ ምን አስባበ ልሰሎ። መንገርሃትከ ለህይቡ ከሰፈክ ልትመሰሎ። ቤትከ ለሰክኑከ ግርጃ። ወልደ ጸጋይ፣ ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም። ሰላም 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 ተዌ። እንድላይ ሰላም ኣሕቢብ። እንቱም ፉቱ ይትፈናቱ ለምስል ለስሓቅ ወዳግም። ሻከት ልተነሽፋ አዳመ ረይም ሳፍር። ሰርኩም ሔርደት ጋብቱ ወሰርኩም ስጋ ራድር። እንቱም ሰርኩም ሔርደት ጋብቱ ሰርኩም ስጋ ተራድር። ሰርኩም እብ ሰለስል አንስ ማብላት ለአስር። እንቱም መግዓድ እንቱም ግልገቢል ሓድር መስኪን ሸዓብ ሶማል ምን አብያቱ ፋግር። ሕና ዓድል ትልሕክምና ወአምሪካ ኢርሃብ ወሕሳራት። ሕና አማን ተመብላስና ወአምሪካ ሐሰት ወአፍላማት። ሕና ተሪክ ነትሓሰስ ወአምሪካ ሻምፖ ክሬማት። አምሪካ እሳት ታቃሬሕ ወሕና ናትቃስና። አምሪካ ኮናት ታባሌሕ ወሕና ንተማድማ። አምሪካ ዋልዳይት ጠበቀ ወሕና ናታድማ ግሉል ልትከረያ ዓቅል ቀጅልና። ሕና ታንጋሕታ ልህግያና ወአምሪካ ለማን ሰቱራ። ገቢል ክም ጀላፋ ሐረደ ፈጉራ። እሱቱ ንክሮ ልዕራቅ ለዓለም በሊሶ እሱላ። ጀዝመት መጠተኩም እንደ ይትሓሉላ ደማ ሽራፍ ተርፌኩም ደማቴኩም ዋሱላ። እንቱም ንውዳይኩም ዲብ አርብሓትኩም ጀሩቡ። ሰላም ኢተሙረ ወራር ወራር ተዓሉጁ። ገለ ክስታን ወእስላም ወዱ ክብ ደያናት ተትቡሱ። ወገለ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገለ ክም ወያነ ሸንኮት ጎሩ ተሩሱ። ገለ ደሀብ ነስኦ ምኑ ክብ ሓባት ፊኖ ትቃሹሹ። ውድን ጠምት ለቤኩም ሕሳር ቡትፈሩዱ። እንቱም አምሪካ ተስሜትኩም ወሕና ኤረትርያ። እንቱም ኮንግረስ ልብሉኩም ወሕና ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሓድያ። ሕና እብ ምፍጋራት እብ ምድር ለኩሉ ርድያ። ወእንቱም እብ መውዳቃት ዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግን እፍቴ ምን ጀዲድ። ሰከይ ምን ረስሓከ ጥሚት እንተው። ሰላም ኩልኹም እቶም ሕጂ ትኣትዉ ዘለኹም ብጾት። ሰከይ ምን አዳምከ ምን ርእስ አንስ ወጀኒት ወሰከይ ምን እስፊትከ ራስመት እንተው ሕኒ። ኤማት ሐጠር ሕነ ልትፈለ ኤረትርዩን ጃበሊ። ምን ድንቃለ ደፋትር ወነአቃብል ዲብ ሓሪት። በሀተ ሐቦ። ኣራይ ሃይ ዝበልኩም እንተለኹም ምናልባት ይመፀኒ ኣሎ እኳ ኣይኮነን። ራይ ሃይ ክትብሉኒ ትኽእሉ ኢኹም። ኣብዚ ኣርእስትና ናፃ ዘተ እዩ። ማለት ናፃ ዘተ ክንብል ከለና ንሕና ኤርትራውያን ኩሉ ግዜ ኣብ መራኸቢ ብዙሃን ንጥቀመሉ ውልቃዊ ህይወትና ንገልፀሉ ወይ ማሕበራዊ ህይወትና ሽግር ዘምፃና ዝመፀና ነቃልለሉ ዘይኮነ ብዛዕባ ሃገርን ሃገራውነትን ብዛዕባ ሃገራዊ መንነትን ነትርረሉ ወይ ከዓ ሓድነትና ነስጥመሉ እዩ። ኣብዚ መደብና መደብ ደቂ ሓደ ልቢ ኣብ ካልእ ነናቱ ኣቀራርባ ክህልዎ ክእል እዩ። ምናልባት ኣብዚ መደብና ኣተኩር ኣቢልና ሎሚ ምሸት ኣብዚ ናፃ ዘተ ኢልናያ ዘለና ከም ትዕዝብቲ ንኸይድ ዘለና ኣብ ምንታይ ኢና ግን ኣብ ሃገርን ሃገራውነትን። ሕጂ ሃገርን ሃገራውነትን ክንብል ከለና ናይ ሓባር ረቋሒ እዩ። ናይ ሓባር ረቋሒ ከዓ ንመን እዩ? ንኩሉ ማዕረ ኤርትራዊ። እዚ ምናልባት ናይ ስነ ሓሳብ ኣተሓሳስባ ክፈላለ ወዲ ሰብ ባህርያዊ እዩ። ኣብ ሓደ ስድራ እውን ነናቶም ኣተሓሳስባ ክህልዎም ተፈጥራዊ ባህሪ እዩ። ሕጂ ናይ ኣተሓሳስባ ፍልልይ ክህሉ ይኽእል እዩ። ብዛዕባ ኣብ ሃገርን ሃገራውነትን ሃገራዊ መንነትን ግን እዚ ናይ ሓባር እዩ ግድን። እዚ ቻይና ኣይሽየጥ ንኣሜሪካ ኣይልወጥ ንማንም ክትቦ ኣይትኽእልን ኢኻ። እዚ ተፈጥራዊ ትዕድልቲ። ኣብዚ ተፈጥራዊ ትዕድልቲ ንመን እዩ ዝምልከት እንድሕር ኢልና ንኩላህና ናይ ሓባር ረቋሒ እዩ። ንማንም ንሓደ ኣይብፅሖ ንሓደ ኣይክልኦ። እዚ ንምንታይ እዩ ኩሉ ግዜ ኣብዚ ሃገራዊ መንነትን ሃገር ሃገራዊ መንነትን ሃገርን ንነፍሲ ወከፍ ተቐማጣይ ናይቲ ሃገር ወይ ተወላዲ ናይቲ ሃገር ናይ ሓባር ረቋሒ እዩ። ፍልልይ ናይቲ ኣብኡ ዘሎ መንግስቲ፣ ኣብኡ ዘሎ ሃይማኖት፣ ኣብኡ ዘሎ ባህሊ ናይ ውልቁ ድሌቱ ክገብር ይኽእል እዩ። ፍልልይ ሓሳብ እዚ። ሃገራዊ መንነትን ወይ ከዓ ሃገራውነትን እዩ። እዚ ንማንም ሰብ ሕሊፍካ ዝወሃብ ኣይኮነን። ነዚ ሕሊፍካ እንድሕር ትህብ ኮንካ ብህይወትካ ምቁማር ማለት እዩ። ሕጂ ኣብ ገለገለ ሕጂ ከም ናትና ማለት እዩ ንሎሚ ምሸት ሃይ ተትብሉኒ ክንደይ ፅቡቕ ነይሩ። ናፃ ዘተ ክብል ከለኹ ኣብ ኩሉ እየ ማለት እዩ። ሕጂ ጠብለቕለቕ ክብል ከምዚ ናይ ወያነ ማለት እዩ። ጠብለቕለቕ ክብል እየ ግድን፣ ምክንያቱ ናፃ ዘተ እዩ። ሕጂ ምናልባት ሓደ ረቋሒ ኣለና። እቲ ረቋሒ ከዓ ሃገራዊ መንነትና እዩ። ሓንቲ ረቋሒ ኣላትና፣ ንሳ ከዓ እታ ሃገር እያ። ሃገር ክንብል ከለና ብህዝብታት ዝኾነት ሃገር። ኣህጉር ብህዝብታት እየን ቆይመን። ሃገር ኣውስትራልያ ብህዝቢ ኣውስትራልያ ዝቆመት እያ። ሃገር ኤርትራ ከዓ ብህዝቢ ኤርትራ ዝቆመት እያ። ሃገር ኣውስትራልያ እሳቶም ዋጋ ክኸፍሉ ንሃገሮም እዮም፣ ንሕና ከዓ ዋጋ ክንከፍል ንሃገርና ኢና። ክንብልፅግ ኣብ ውሽጢ ሃገርና፣ ክንምዕብል ኣብ ውሽጢ ሃገርና፣ ክንከላኸል ከኣ ንሃገርና። እዚ ናይ ሃገራዊ ረብሓ ናይ መን እዩ? ናይቲ ኣብኡ ዘሎ ዝተበቆለ ሕብረተሰብ ማለት እዩ። ነዛ ሃገር እዚኣ ንከላኸሉላ። ምድሪ ሓፍ ኣቢልካ ኣይኮነን ዝቕየር። ዘይደቂ ዜጋኣ መፂኦም ጸጋታታ ከይግብቱ፣ ነቶም ኣብኡ ዝዓበዩ ወይ ከዓ ኣብኡ ዝተወልዱ ሕብረተሰብ ከየጽነቱ ኢሉ ከዓ ዋጋ ናይ ምክልኻል ይኽፈል ማለት እዩ። ስለዚ ሕጂ ኣብዚ ንሕና ከም ሃገራውያን ኤርትራውያን ከመይ ኢሉ ንቕሓትና ኣብዚ? መብዛሕትኡ ሰብ እዩ ኣሎ። ኤርትራስ ዘይናቱ ይመስሎ ኣሎ። ኤርትራ ናቱ እያ። እቲ ተቃዋሚ ግን ከመይ ዓይነት ሰብ እዩ? ንኣብነት ተቃዋሚ ክንብል ከለና ኤርትራ ተቃዋሚ ይብላን፣ ግን ናይ ሓሳብ ፍልልይ ዘለዎ፣ ናይ ሓሳብ ፍልልይ ናይ ግድን ናይ ውልቅና ክኸውን ተፈጥራዊ ባህሪ እዩ። ሕጂ ኣብዚ ምናልባት እቶም ክዝንግዕዎ ዘይግብኦም ወይ ክንዝንግዖ ዘይግብኣና፣ እዚ ሃገር እዚ ናይ ነፍሲ ወከፍ ኤርትራዊ እዩ። ኣብዚ ሃገር እዚ ዝመጽእ ዝኾነ ይኹን ባዕዲ ናይ ኩላህና መሰል ምክልኻል፣ ናይ ኩላህና፣ ናይ ኩላህና እዩ። ሕጂ ለውጢ ደልየ እንድሕር ትብል ኮንካ፣ ለውጢ ብኣየናይ ዓይነት መንገዲ ኢኻ ለውጢ ትደሊ? እንታይ ዓይነት ለውጢ ኢኻ ትደሊ ዘለኻ? ህግደፍ ናፊቐ ዶ ወይ ቅዋም ናፊቐ ዶ ዝበሃል ኣዘራርባ ኣብዚ ብዙሕ ኢኻ ትርኢ። ግን ከምኡ ኣይኮነን ትሕቶ። ናፊቕካ ዲኻ? እንታይ ዓይነት ለውጢ ኢኻ ደሊኻ? ህግደፍ ዲኻ? ህግደፍ መን ምዃኑ ትፈልጦ ዲኻ? ኣብዚ ሕጂ ንኹላህና ኢሂን ምሂን ክበሃለና ዝኽእል ናይ ሓባራዊ ዘተ እዩ። ወይ ናይ ሓባራዊ ናጻ ዘተ ኮይንና ኸዓ ክንምክቶ ወይ ኢሂን ምሂን ክንበሃል ክንረዳድኣሉ ኸዓ ናይ ውልቅና እዩ። ሕጂ ከም ትዕዝብቲ ምናልባት ኣብዚ ኣብ ኤርትራውያን ዘሎ ሕጂ ሓደ ሓደ ድኽመታት ኢልና ንኣምነሉ ወይ ድኽመታት ኢለ ኣነ ብናተይ ትዕዝብቲ ንሎሚ ምሸት ከቕርበሉ ዘይኮነስ ኩሉ ግዜ ንዛረበሉ ግን ክንሕድሶ ኸዓ መሊስና። ድኽመታትና እንታይ እዩ? ሃገር ናይ ሓባር ምዃንካ ዘይምእማን፣ ኣብ ሃገር ዝመጽእ ሳዕቤን ብሓባር ኮንካ ዘይምክልኻል፣ ዋላ ናይ ቃላት ማለት እዩ። ብሃገር ዋጋ ዕዳጋ ጸወታ ኣሎ። ብሃገር እውን ጸወታ የለን። እቲ ዘሎ ስነ ሓሳብ ኣይተዋሓጠልካን። በቲ ስነ ሓሳብ ኣነ እዚ ስነ ሓሳብ እዚ ኣይድግፎን እየ ግን ናይ ሓባር ይኸውን። ህዝብን ሃገር ናይ ሓባር። እቲ ዘሎ መንግስቲ ስነ ሓሳብሲ ኣነስ ኣይድግፎን እዩ። ኣይደገፍካዮን። እወ፣ ስለዚ እንታይ ኢኻ ክትገብር ዘለኻ? ካብዚ ስነ ሓሳብ እዚ ዝበልጽ ሓሳብ እንተሎ፣ ነቲ ስነ ሓሳብ ከዓ ንሰብ ክተረድእ ወይ ንሰብ ክትውድብ ወይ ከዓ ንሰብ ከዓ ክተንቅሕ መሰልካ እዩ። ነቲ ዘሎ ስነ ሓሳብ ጸሊአ ኢልካ ነቲ ሃገራውነት መንነት ወይ ከዓ ነቲ ሃገራዊ ዝበሃል ጠቕላላ ምኽሓድ ግን እዚ ምስ ምቅዋም ኣይኮነን ወይ ከዓ ምስ ምንፋቕ ዲሞክራሲ ወይ ከዓ ለውጢ ኣይኮነን። ንሕና እውን ህግደፍ ክንብል ከለና ኣሕዋትና ጉሒፍና ቻይናውያን ምፍቃር፣ ኣሜሪካውያን ምፍቃር ኣይኮነን። መጀመርያ ነቲ ዝተጋገየ ምእራም። እቲ ህግደፍ ክንብል ከለና መለኮታዊ ስነ ሓሳብ፣ ህዝባዊ ግንባር ዲሞክራስን ፍትሕን ኩላህና ኣብዚ ዘለና ብኣፍ ጥራይ ኢና ንጭድር። መብዛሕትኡ ግዜ ክሪኦ ከለኹ ብኣፍ ኩሉ ህግደፍ እዩ። ቡን ትቐሉ ህግደፍ እያ፣ ደቂሳ ደላ ኣብ ገዛኣ ህግደፍ እያ፣ ትስዕስዕ ህግደፍ እያ። ኣብቲ ቁም ነገር ሓዘል ህግደፍ መን እዩ ግን ብረቂቕ ንፈልጦ ብዙሕ ኣይመስለንን። ካባይ ጀሚርካስ ብዙሕ ዕሙቕ ዝበለ ፍልጠት የብልና ከም ርድኢት ናተይ ክሪኦ ከለኹ። ህግደፍ ሓደ መለኮታዊ ስነ ሓሳብ። መለኮታዊ ስነ ሓሳብ ክንብል ከለና ኩሉ ግዜ እንታይ እዩ? ረቂቕ እዩ። ርቀቱ ከዓ ምንታይ እዩ? ኣብ ሃገራዊ መንነት፣ ኣብ ሃገራዊ ክብሪ። ሃገራዊ መንነት፣ ሃገራዊ ክብሪ ሕሊፉ ዘይህብ ንማን? ንሃገራዊ መንነት ብዘይካ ንሓዉ ንኻልእ ዘይኣምን፣ ሓዉ ግን ኣምን፣ ሓዉ ከዓ ከፍቅር ኣሎ። ንሓዉ ከዓ ክሓሊ ኣሎ። ንዝደኸመ ሃገራዊ ንቕሓት ወይ ከዓ ፖለቲካ ክዕጥቕ ኣሎ። ንዝደኸመ ሓሪዱ ዝቐትል ኣይኮነን ህግደፍ። ንዝደኸመ ኣይናትናን ኢኻ ኢሉ ዝጻረፍ ኣይኮነን። ንዝተጋገየ ዝእርም እምበር ንዝተጋገየ ዝቐትል ኣይኮነን። ሕጂ መብዛሕትና ክንሪኦ ከለና ብህግደፍ፣ ብህግደፍ፣ ብህግደፍ ብዙሓት ሰባት ኣብ ጸድፊ ደለዉ፣ ኣብ ጥቓ ገምገም ጸድፊ ደለዉ ነጽድፍ ኣለና ብዙሓት። ከምኡ ግን ኣይኮነን። ሓው ፈቲኻ ጓና ተቃልል ክንብል ከለና ነዞም ምናልባት ነዞም ናይ ፍትሒ ዶ ለውጢ ክንብል ከለና ንሳቶም እንታይ እዮም ሕጂ ኣብቲ ጌጋታት ናቶም ኣብ ኣረዳድኣ ጌጋ። ሃገራዊ መንነት ነቲ ክትህቦ ነቲ ክትከልኦ ዝኽእል ዝበሃል ነገር የለን። ንሃገራዊ መንነት ዝግብኦ ሃገራዊ መንነት ይወሃቦ እዩ። ምኽንያቱ ኣብ ቻይና ኮይዱ መንነት ናይ ኤርትራ ይሓትትኒ፣ ኣብ ኣሜሪካ ኮይዱ ከዓ ናይ መንነት ኣሜሪካ ይሓትትኒ። ዜግነት ክሓትት ተፈጥሮኣዊ ባህሪ እዩ። ናይ 10 ዓመት፣ ናይ 5 ዓመት ተቐማጢ እየ፣ ካልኣይ ዜጋ ክኸውን እሞ ይግባኣኒ ክትብል ትኽእል ኢኻ። ሃገራዊ መንነት ግን ንማንም ሰብ ኣይትዕድልን። ምናልባት ሃገራዊ መንነት ክሕከኸካ ዝኽእል እንተኾይኑ፣ ኣዝዩ ዝኣበስካዮ ገበን፣ ኣዝዩ ዝበደልካዮ ገበን እንተሎ፣ እቲ ሃገራዊ መንነት ኣይግባኣካን እዩ። ንዓኻ ስኻ ደኣ ሃገር ሸይጥካ እንዲኻ፣ ሃገር ለዊጥካ እንዲኻ፣ ሃገር ኣብ ሓዊ ደርቢኻ እንዲኻ ክትብሎ ወይ በቲ ናይቲ ሃገር ሕጊ ኣብቲ ቅዋም ዝፀደቐ ክህሉ ይኽእል እዩ። ምናልባት ግን ሃገራዊ መንነት ግን ንዝኾነ ይኹን ተቃዋሚ ይኹን ደጋፊ ይኹን ኣኽብሮ ሃገራዊ መንነትካ። ግን ንምንታይ ንዓና ክጥዕመና? ሕጂ እቲ ዘፈላለየና ዘሎ እቶም ሃገራውያን ንበሃል ኣዝና ሕሉፋት ሃገራውያን ብምንታይ? ብኣፍ እዩ፣ ብተግባር የለን፣ ብተግባር የለን። ኣነ ምናልባት ብዙሓት ጸሓፍትን ፈረሳውያን ኣለና ኣብዚ ፌስቡክ። ቤት ጽሕፈት ህዝባዊ ግንባር ኣይንፈልጥ፣ ኤምባሲ ኣይንፈልጥ፣ ቆንስል ኣይንፈልጥ፣ ኣኼባ የብልና፣ ውዳበ የብልና፣ ወላ ሓንቲ ዘይብልና ምግዓር ኣብዚ ፌስቡክ ግን ብህግደፍ ህግደፍ እዝንና ቶግ ነብላ ማለት እዩ። ካብቲ ዳውን ዳውን ዝብል ዘሎ ወይ ከዓ ኣፉ ዓቢሱ ዘሎስ እንታይ ኣለና ፍልልይ? ወይ እቲ ዳውን ዳውን ዘሎ ነዚ መንግስቲ እዚ ክግምጠል ኢሉ ዝግዕር ዘሎ ፍልልይ የብልናን ቆልዓ። ብተግባር ኢኻ ንስኻ ክትእርሞ እዩ እምበር ንዝመፀካ ሴፍ ጌርካ ክትቆርፆ ኣይኮንካ። ሴፍ ወላ ዝመልሓስና ሴፍ ኢና ብገለገለ ክነጥፎም ኣይኮነን ጠቕላላ። ዝበዝሕ ኣብዚ ናትና 99.9 ኢሎሞ ኢሉ ዝብል እዩ። ኢሎሞ ኢሉ ዝብል ምናልባት ዳውን ዳውን ኢሎም ዳውን ዳውን ዝብል ሰብ ኣሎ። እንታይ ዳውን ዳውን ግን ኣይፈልጦን እዩ። ይኣክል እንተኢሎሞ ይኣክል ኣባል ይኣክል የብለካ። ይኣክል እንታይ ትርጉምን ኣይፈልጦን። ስመር ኣባል ስመር የብለካ። እንታይ እዩ? ዝኾነ ውድብ እንተሎ እቲ ውድብ ናቱ ክራይተርያ ክህልዎ፣ ናቱ ቀጥዒ ክህልዎ፣ ናቱ ኩሉ ዝኾነ ሕግታት እንተሎ ካብቲ ወቅቲ መንግስቲ ዘሎ ዝፀላእኻዮ ካብኡ ንላዕሊ ሲ፣ ኣነ ኣብዚ ስነ ሓሳብ እዚ ይኣምን እየ። ኣነ ክኣምን መሰል ኣለኒ። ሕጂ ኣነ ንህግደፍ ክኣምኖ እንድሕር ኮይነ ናይ ህግደፍ ስነ ሓሳብ እምበር ኣነ ህግደፍ ዝበሃል ሰብ እኮ ርእየ ኣይፈልጥን እየ። ስነ ሓሳብ ህግደፍ ግን ክኣምነሉ ዘይክኣምነሉ ናይ ውልቂ መሰል ኣለኒ። ግን ኤርትራዊ እየ። ካልእ ካብ ናይ ህግደፍ ኣባል እንድሕር ኣሎ ወይ ካልእ ለውጢ ከምፅእ ዝኽእል ወይ ከዓ መዓር ጠስሚ ከብልዕ ዝኽእል እንተሞ ኣብኡ ክኣምን እውን ይኽእል እየ። ግን ብተግባር ክሪኦ ኣለኒ። ብተግባር ዘርእየኒ እንድሕር ህግደፍ ኮይኑ ንህግደፍ ክኣምን፣ ንህግደፍ ኣይትኣምንን ኢኻ ዝብለኒ ሰብ የለን። ኣብዚ ስነ ሓሳብ ኢና ንፈላለ እምበር ኣብ ሃገራዊ መንነት ግን ማዕረ እዩ ትዕድልቲ ዘለና። ገለ ምናልባት ምሉቕ ኢልዎ ሓደ ሰብ ጌጋ ካብ ሃገራውነት ዝዝርብ እንድሕር ኣቢሎም ወይ ተፅሒፉ ልክዕ ከምዚ ናይ ኣኽላባት ንነብርን ዝጎይዎ ኣሎ። ደፊኦም ደፊኦም ኣብ ዘይተደልየ ዳውን ዳውንን ይኣክልን የእትዎ። እዚ ሕጂ ሃገራውነት ኣይኮነን። እቲ ከምኡ ዝብል ዘሎ ሰብ ከ መብዛሕትኡ ብጀካ ገፁ ሓቢኡ ወይ ከዓ ድልፍልፍን ዝፅሕፍን እንተዘይኮይኑ ኣብቲ ህግደፍ ዝበሃል ስነ ሓሳብ እንታይ ምዃኑ ዕሙቕ ኢሉ ዘይፈልጥ። ህግደፍ ሓደ ሓያል ስነ ኣእምሮኣዊ ኣቃውማ መለኮታዊ ሓይሊ ዘለዎ ስነ ሓሳብ እዩ። ኣነ እዚ ሕጂ ናተይ እዩ። ንስኹም ግን ካልእ ክትብልዎ ትኽእሉ ኢኹም፣ መሰልኩም እዩ። ስለ ዝበልኩሞ ስለ ዝበልክዎ እመኑ ኣይትእመኑ፣ ንዓይ ፍለጡ ኣይትፍለጡ ግን ኣይኮነን። ኣብ ርድኢት ግን ኣነ ንዓኻ ከምፅኣካ ወይ ንስኹም ከዓ ንዓይ ከተምፅኡኒ ግን እዚ ተፈጥሮኣዊ ባህሪ እዩ። ኣብዚ ንሕና ንነብረሉ ዘለና ቀዳማይ ዓለም እንተሪእናዮ ነናቶም ፓርትታት እንድሕር ኣለዉ ኣብቲ ፓርቲ ቅድም እቲ ፓርቲ ግን ሓይሊ ኣለዎ። ንኣብነት ደንበ ተቃውሞ ዝበሃል የብልና ንሕና ክንብል ከለና ሓደ ውድብ ዝበሃል የለን። ውድብ ናቱ ሕጊ ዘለዎ፣ ናቱ ክራይተርያ ዘለዎ፣ ጉድለታት ኣሪሙ ንህዝቢ ኤርትራ እዚ ጸባ ከስትየ፣ መዓር ከስትየ፣ እዚ ከዓ ገነት ከልብሰካ እየ ድብል ሓሳብ ተሎ ውድብ ኩሉ ኣሎ። ቅዋም ኩሉ ኣሎ እሱ ንገዛ ርእሱ። ነዚ ኣነ የዋፅኣኒ ኢለ ኣብኡ ክኣምን ይኽእል እየ። ኢሎሞ ኢለ ምባል ግን ስኢልካ ደርፊ ይኣክል እሞ ኣባል ውድብ ይኣክል እንታይ ማለት እዩ? የለን፣ ወላ ሓደ። ይኣክል ንመን ዲክታተር? መን እዩ ዲክታተር? ከተረድኣኒ ኣለካ ዲክታተር እንታይ ማለት እዩ? ኣነ ከዓ ህግደፍ እየ። መን እዩ ህግደፍ ከዓ ክረዳእካ ኣለኒ። ኣብ ከምዚ ግን ንሕና ፋሕ ጭንግራሕ ኢልና ኣለና። ዳርጋ ኣብዚ ሶሻል ሜድያ መራኸቢ ብዙሃን ክሪኦ ከለኹ ፋሕ ጭንግራሕ ዝበለ ስነ ሓሳብ ኣሎ። ነዚ ስነ ሓሳብ እዚ ግን ኣብ ሓደ ክነምፅኦ ናይ ነፍሲ ወከፍ ኤርትራዊ ግዴታና። ንኣብነት ኣብ ዝሓለፈ ብኣሞይ ጥቕስ ኣቢልያ ነይራ ኣብ ቮይስ ኦፍ ኣሜሪካ ሓደ ኣነ ኣባል ይኣክል እየ፣ ሓደ ከዓ ኣነ ኣባል ህዝባዊ ግንባር እየ ኢሎም ቀሪቦም ነይሮም። ኣባል ህግደፍ እየ ማለት እዩ። ሕጂ ብዛዕባ ወያነ ዝብል ጋዜጠኛ ቮይስ ኦፍ ኣሜሪካ ተሓቶ ዝነበረ ሓደ ቅዱስ ዝኾነ ስነ ሓሳብ ኣነ ንእዝንኻ ደስብሕ ማለት እዩ። ክትሰምዖ ከለኻ እኮ እዝንኻ ከምዚ ምቁር መግቢ ብኣፍና ንበልዖ ብእዝንኻ እኮ ምቁር ቃላት እውን እኮ ድልየካ። ምኽንያቱ ወዲ ሰብ ብኸምኡ እዩ ዝነብር። እንታይ ድብል ነይሩ መስለኩም ኣብቲ ጋዜጠኛ? ኩላኹም ሰሚዕኹም ኣለኹም። ብዛዕባ ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ፣ ኣብ መንግስቲ ኤርትራን መንግስቲ ኢትዮጵያን ዘሎ፣ መንግስቲ ትግራይ ዝበሃል የለን። ንሱ ግን ከም መንግስቲ ገይሩ እዩ ዝዛረቦም ነይሩ። መንግስቲ ትግራይ፣ መንግስቲ ኤሪትራ። ሕጂ ንገዛ ርእሱ እቲ ጋዜጠኛ ኣብ ሓቀኛ ዲሞክራሲያዊ ዝኾነ ሚድያ ስለ ዘይተሰረተ እዩ እምበር፣ እቲ ዝሓቶ ዝነበረ ሕቶታት ንሓደ ወዲ 8 ዓመት ክትሓቶ እውን ብቑዕ ኣይኮነን። ኦፊሻል ጋዜጠኛ ይበል፣ ማስተር በል፣ ዶክተር ብል፣ ገለ ብል፣ ግን እቲ ዕላማታት ግን ናበይ ገጹ ከም ዝኸይድ ንዕኡ ዝጥዕሞ እዩ ዝገብር። እንድሕር ድጥምዘዝ ረኺቡ ክጥምዝዝ እዩ፣ ድዕሾ ተረኺቡ ከዓ ክትዕሹ እዩ። ዝበዝሕ ግዜ እንድሕር ሪኢኹሞ ኣብ ዘይኮነ ጸድፊ ደጽድፍ ጋዜጠኛ ክህሉ ይኽእል እዩ። ኣብኣ ዝነበረት እንተሪኢኹማ እቶም ክልተ ኤርትራውያን ግን ኣነ ኣባል ይኣክል እየ ኢሉ። ኣብኣ ዝተዛረባ እንተሪኢኹሞ ግን ብሃገር ግን ዋጋ ዕዳጋ ዝበሃል የለን። ኣብ ልዕሊ ኤርትራ ዝኣበሰቶ ወያነ ንሳ ግግኛ። ሕጂ እውን ንሳ እቕረ ክትሓቶ ኣለዋ ንህዝቢ ኤርትራ። ብሰንኩ 100,000 ተፈናቒሉ ህዝብና፣ ብሰንኩ 100,000 ንብረትና ተዘሚቱ፣ ብሰንኩ ህዝቢ መንእሰይና ፋሕፋሕ ኢሉ፣ ብሰንኩ ሃገረ ሰማእታት ዝኾነ ዶባትና ጎቢጣቶ ኣላ ወያነ። ነዚ ቅድም ከይዐረየት ህዝቢ ምስ ህዝቢ ዝበሃል ዝላግጻ እዩ። እቲ ተቃዋሚ ስለምንታይ ብዛዕባ ዓዲ ክሓልፍ ኣሎ። እቲ ስነ ሓሳብ ኣብቲ ውሽጢ ሃገር ዘሎ ግን ኣነ ይድግፎን እየ ክብል መሰሉ እዩ። ኣይተዋሓጠሉ። እሱ ድደልዮ ካልእ ሓሳብ እዩ ግን እዚ ሕጂ። ሃገር ግን ብሓሳብ ኣይኮነን። ትሑዝ ነገር እዩ። ሃገረ ሰማእታት ኢና ንብል ዘለና። መንነት ከ ትሑዝ ጭቡጥ እዩ። መንነቱ ሸይጡ ናይ ወያነ ዝገብር ሕጂ ከምዚ ንሪኦ ኣብ ንወያነ ደኣምኑ መንግስቲ ከም ዝገብር ኣሎ፣ መንግስቲ ወያነ ኣሎ፣ ኣብ መንግስቲ እዚ ካልእ ዕስብነት እዩ። እዚ ምቅዋም ኣይኮነን፣ ውልቃዊ ዕስብነት ይበሃል። እዚ ውልቃዊ ንህይወትካ ምትላል ማለት እዩ። ምክንያቱ ሰሪሕካ ከይትበልዕ እዚ ንህይወትካ እንዳታለልካ ትነብር፣ ንህይወትካ እንዳባላሸኻ ትነብር። እሱ ሕጂ እዚ ከም ደንበ ተቃውሞ ነቶም ንእስ ንእስ ዝበለ ስነ ሓሳብ ዘሎ ህዝቢ ወይ ከዓ መንእሰይ ከዳናግሮ የብሉ። ንሕና ከም ሃገር፣ ሃገር ኤርትራ ትበሃል ኣላትና፣ ንሃገራዊ መንነትና ኩላህና ክንጣበቕ መሰልና። እቲ ምድጋፍ ዘይምድጋፍ፣ ምቅዋም ዘይምቅዋም ግን ካልእ ኣርእስቲ እዩ። ኣብዚ ፈላሊና ክንሪኦ ዘለና፣ ዋላ እቶም ሃገራውያን ዝበሃል ንዝተቃወመስ ሃገራዊ መንነት ዘይምልከቶ ጌርና ምዝራብ ኣሎ ብዙሕ ግዜ። ሃገራዊ መንነት ንዝኾነ ኤርትራዊ ይብሉ እኳ። ሓድሽ መንነት ከውፅእ እየ ዝበለ፣ ኣነ ዳ ተቃዋሚ እየ ዝኸልኦ ኣብቲ ኢሚግሬሽን እየ። ሃገራዊ መንነቱ ክወስድ መሰሉ። ብዘይካ ሃገር ዝሸጠ፣ ብዘይካ ሃገራዊ መንነት ናቱ ደርቢ፣ ሃገራዊ መንነት ናይ ካልእ ዝሓዘ። ንዝኾነ ኤርትራዊ ማዕረ ዝብፅሖ ምዃኑ፣ ዝኾነ ኣብዚ ብዛዕባ እዞም ሃገራውያን ኢልና ንዛረብ ኣፍልጦ ዘይብልና ሰባት ኣለና። ኣፍልጦ ዘይብልና። ንሃገራዊ መንነት ንዝኾነ ኤርትራዊ ማዕረ ከም ስናት እዩ ድብቋ። ዋላ እቲ ዳውን ዳውን ዝብል ዘሎ ኣቦን ኣደን ከፊሉልና። እቲ ሓሳብ ናይቲ ኡ ዘሎ እንተ ብገለ ዘይምርድዳእ፣ እንተ ብገለ ዘይምፍላጥ፣ እንተ ብገለ ጭንቀት፣ እንተ ብገለ ዓርከይ ዓርክኻ ኣነ ኣይድግፎን እየ ዳውን ዳውን ክብል ይኽእል እዩ። ነቲ ሃገራዊ መንነትና ግን ናይ ሓባር ዋጋ ዝኸፈልናሉ፣ ናይ ሓባር ከዓ ኩሉ ግዜ ማዕርነት ተበፅሖ ወይ ከዓ ማዕረ ምብፃሕ ግን ኣለና። ኣብዚ ሕጂ ነቲ ዝተጋገየ ሰብ ክንመልሶ እንድሕር ኮይና፣ ብዛዕባ ኣብ ሃገር ዋጋ ዕዳጋ ክንርኢ ይብልና። ኣሜሪካ ክትወራ ኣይነፍቅድ፣ ወያነ ክትወራ ኣይነፍቅድ፣ ኩሉ እቲ ወላ ተቃዋሚ የድሊ። ከምኡ ክብል ዘሎ። እቲ ወያነን ኣሜሪካን ዝበደሎ፣ ልዕሊ ኤርትራ ንህዝቢ ኤርትራ ዝበደሎ ካ ንመንግስቲ ኣይኮነን እኮ በዲሉ ወያነ፣ ንህዝቢ ኤርትራ። ንመንግስቲ እኮ ኣይኮነን ወሪሩ ወያነ፣ ንመሬት ኤርትራ። እዚ ናይ ሓባር፣ ነዚ ክትጣበቀሉ ኣለካ። ብፍላይ እቲ ኣብ ናይ ስነ ሓሳብ ጸጋም ዘለኻ ዝኾነ፣ ነዚ ቅድም ክትጣበቕ ኣለካ። ነዚ ተጣበቕ። ነቲ ኡ ዘሎ ስነ ሓሳብ ወይ ከዓ ናይቲ ናይ ህግደፍ ስነ ሓሳብ ኣይድግፎን እየ ክትብል ግን መሰልካ። ስለ ዘይትድግፎ ግን ኣነ ደግፎ ኢለ ኣይጸላእካን። ኣነ ከረዳእካ፣ ንስኻ ከዓ ክተረዳእኒ። ኣብቲ ናትካ መምርሒ ክተምጻሊ ተኾንካ መንግስቲ ኣለካ፣ ውድብ ኣለካ። እዎ፣ እቲ ውድብካ እንታይ መሰል ዕላማ? እንታይ መሰል ሕግታት? እስኪ ድኾን ካብዚ ዘሎ ኣነ ዝሕሸኒ ድኾን ይኸውን? ምርጫ እዩ። ምርጫ እዩ። ሰባት ካብ ሰባት ንምንታይ ካብ ሃገር ናብ ሃገር ይስደዱ? ክሰርሑ እኮ እዮም። ካብ ኣፍሪካ ክንሰርሕ ኢና መፂና። ካብ ጣልያን ንጀርመን ክሰርሑ ድኸዱ። ካብ ጣልያን ንኣሜሪካ ክሰርሑ ድኸዱ። ለውጢ ደልዮም እዮም። ለውጢ ናይ ህይወት እዩ ዝሕጂ። ንስኻ ኸ ለውጢ ደሊኻ ናይ ምንታይ? ለውጢ ናይ ስነ ሓሳብ። እቲ ስነ ሓሳብ ናትካ ከ እንታይ ይመስል? ከተቕርበለይ ኣለካ። ዳውን ኢሎሞ፣ ክዓኒ ኢሎሞ፣ ክፍንቀል ኣለዎ፣ ገለ መለ። ብኸምኡ ከተረዳእና ኣይትኽእልን ኢኻ ንዓና። ኣነ ኸ ንዓኻ ብኸምኡ ህግደፍ ሽኮር፣ ህግደፍ መዓር ኢለ ኣይኮንኩን ከረዳእካ ደለ። እንታይ ደኣ? ናይ ህግደፍ ስነ ሓሳብ እንታይ እመስል ቅድም ኩሉ ትንትን ኣቢለ ከቕርበልካ ኣለኒ። ህግደፍ ተወቂጠ ኣብ ቅልጽመይ፣ ህግደፍ ተወቂጠ ኣብ ባንዴራ ኣይኮንኩን ክኸይድ ደለኒ። ከረዳእካ ኣለኒ ስነ ሓሳብ ህግደፍ እንታይ ይመስል። ስነ ሓሳብ ህግደፍ ሲ ንስኻ ትቃወሞ ዘለኻ ብርግጽ ከ እንታይ እንታይ እዩ ትጉድለ? ሓደ ታራ ሰብ ድበደሎ ንዓይ ህግደፍ ከምዚ በዲሉኒ ክብለና ኣይክእልን እዩ። ታራ ሰብ ታራ እዩ። ንኣብነት ሓደ ቀሺ ዝኣበሱስ ነቲ ቤተክርስትያን ሙሉእ ኣይትጸልኦን ኢኻ። ሓቀይ ሓደ ቀሺ እቲ ሃይማኖት ግን ሃይማኖት እዩ። ብኸምኡ ኢና ክንርድኦ ዘለና። ኣብ ሃገር ዘሎ መንግስቲ ሓደ ውልቀ ሰብ ዝበደሎ ንሃገር ሙሉእ ክትጸልኦ ኣይትኽእልን ኢኻ። ወይ ነቲ መንግስቲ ዝበሃል ክትጸልኦ ኣይትኽእልን ኢኻ። ናተይ ኣረዳድኣይ ነቲ ንዓይ ክማጎተኒ ዝኽእል ብስነ ሓሳብ ናይ ደንበ ተቃውሞ ይኹን ናይ ደንበ ደገፍቲ ንብል ብስነ ሓሳብ ሕጂ ከረድኦ ኣለኒ። ተኻኢሉ ከማን ብማፕ ኣብ ሓንጎሉ ክእትወሉ ኣለኒ። እቲ ጉድለታት ኣብዚ ኣሎ፣ እወ፣ እቲ ኣወንታ ኸኣ ኣብዚ ኣሎ። ምኽንያቱ ኩሉ ግዜ ኣብ ከምዚ ኣረዳድኣና ግን ኤርትራውያን ናይ ብሓቂ ድኹማት ዘይኮናስ ኣብ ትሕቲ ዜሮ ኣለና ክብለካ ክብል ይኽእል እየ። ከም ናተይ ክሪኦ ከለኹ ወላ እቶም ሃገራውያን ይብላኒ። ወላ እቶም ሃገራውያን ጫቕ ጫቕ ጥራይ ጸርፊ ስቕ ኢልካ ንወዲ ህግደፍ፣ ወዲ ህግደፍ፣ ወዲ ህግደፍ። ህግደፍ ረቂቕ እዩ። ህግደፍ ሓደ መለኮታዊ ስነ ሓሳብ እዩ። ህግደፍ ብኣፍ ዘይኮነ ዝልፍልፍ ብተግባር ዘረድእ እዩ። ብተግባር ጨቢጡ እዩ ዘረድኣካ። ሓወይ ሓብተይ ካ እዩ ድብል ህግደፍ። ንዝደኸየ ሕብረተሰብ ዝሕግዝ እዩ ህግደፍ። ንዝተጸገመ ዝሕግዝ እዩ ህግደፍ። ማሕበራዊ ፍትሒ ከንግስ ሃገር ኪድ ቃሩራ፣ ካብ ቃሩራ ጅምር። ስጋዕ ሕጂ ኣስመራ እያ ትኾንኩ። ኣስመራ ሰማይ ጠቀስ ፓላሶ ዘይተሰርሐ ኢልኩም ትበኽዩ፣ ትበኽያ እኮ ትህሉ እያ። 24 ልቺ ቃሩራ ኣይግባኣን እዩ፣ ነስመራ ጥራሕ እዩ ዝግባእ ዝብል ዓንቀጽ ኣሎ። ዓንቀጽ ወዲ ቃሩራ ደም ቀይሕ ከፊልላ፣ ወዲ ኣስመራ እዚ ሓያል ስነ ሓሳብ ዘለዎ እንድሕር ኣሎ፣ እዚ ፍልስፍና ዘለዎ ፍልስፍና ናይ ህግደፍ እዩ። ነዚ ቅድም ክንኣምን ኣለና። ነዚ ቅድም ክነንብቦ ኣለና። ነዚ ኸኣ ብመልሓስ ዘይኮነ፣ ንሕና ነቲ ምሳና ክወዳደር ዝኽእል ብስነ ሓሳብ፣ ብዓቕሊ፣ ብትዕዝብቲ፣ ኩሉ ኸኣ ክነረድኦ ክንክእል ኣለና። ደሓር ንሕና ህግደፍ እንድሕር ኮይኑ ኣባልነት ጥራሕ ኣይኮነን ወረቐት ካርድ ሒዝካ ምኻድ። ስነ ሓሳብ ህግደፍ ብትርጉሙ ብሰፊሑ ምርዳእ። እንተተረዲእኻ ንሰባት ከተረድእ ትኽእል ኢኻ። ንሕና ደቂ ህግደፍ፣ ንሕና ደቂ ህግደፍ፣ ንሕና ደቂ ህግደፍ 24 ሰዓት ንጽሕፍ፣ 24 ሰዓት ንዛረብ። ኣብቲ ርድኢት፣ ኣብቲ ስነ ሓሳብ ግን ጸቢብ። ምኽንያቱ ንዝተጋገየ ክትእርም ዘይትኽእል እንድሕር ኮንካ ህግደፍ ኣይኮንካን። ኣፍካ እዩ። ኣብ ሓንጎልካ ግን ህግደፍ የለን። ኣይፈለጥካዮን ህግደፍ። ንግሆ ተሲእኻስ ክትጻረፍ ኢልካ ዶ ውጻእ እዩ ኣብ ማስ ሜድያ? ኣይውጻእን። ንግሆ ተሲእኻ ክትጽሕፍ፣ ክትጻረፍ ትጽሕፍ? ኣይውጻእን እዚ። ምኽንያቱ ንስኻ መጀመርያ ኣጠቓቕማ ንሎሚ ምሸት ቁሩብ ክጠቕሶ ደልየ ዘለኹ ኣጠቓቕማ እዚ ናይዚ ሜድያ ብግቡእ ንፈልጦ ዲና? ንፈልጦ እንድሕር ኮይና ውልቃዊ ህይወትካ ዘጋጠመካ ኣብ ውሽጢ ገዛኻ ክልተ መፍትሒ ዓጺኻ ቅምጦ። ውልቃዊ ጭንቀትካ ክትሓምየሉ ኣብ ፌስቡክ ኣይልጠፍን። ሕሜታ ኣብ ፌስቡክ ይልጠፍ። ሕሜታ እንታይ እዩ? ሕሜታ እኮ ብህይወቱ ከሎ ዝሞተ ሰብ ጥራይ ንሰብ ድሓሚ። ሕሜታ እኮ ብህይወቱ ሞይቱ ዋላ ምስ ሞተ እኮ ይሞት። ማሕበራዊ ህይወት እዩ። ብዛዕባ ሃገር ዘተኣሳስር የብሉን። ንዓኻ ዘጋጠመካ፣ ንዓኻ ኣብ ገዛኻ ኣቲኻ ምስቲ ዘጋጠመካ ሰብ ፍትሓዮ። ሰብ ክርእየልካ ግን ኣብ ማስ ሜድያ ትልጥፎ። ንግሆ ተሲኡ እንድሕር ከምኡ ዝልጥፍሲ ሕጂ እንታይ እዩ? ብዛዕባ ሃገርን ሃገራውነትን ኣይኮነን። ናይ ውልቅኻ ምስቲ ውልቂ ሽግር ዘጋጠመካ ወይ ምስ ዘጋጠመትኪ ክትፈትሕዮ፣ ክትፈትሖ እዩ ዘለካ። ብዛዕባ ሃገራውነት ግን ኣትጻልኡኒ፣ ኣትሓምዩኒ፣ ኣባህሉኒ። ድሓር ኣብቲ ኮሜንት እንተሪኢኻዮ ኸኣ ምስቲ ተጻሒፉ ዘሎ ድዩ ይከይድ? እቲ ሕብረተሰብና ገርሂ እዩ ዘሎ። እቲ ሕብረተሰብና ገና ነዚ ኣጠቓቕማ ኣይፈለጦን ዘሎ። እቲ ተጻሒፉ ዘሎ ካልእ፣ እቲ ኮሜንት ኸኣ ካልእ። ሕጂ እንታይ እዩ እዚ? ቁሩብ ኣብዚ ሕጂ ሓደ ቁሩብ ድቅስ ኢልና ስለ ዘለና ምብርባር የድሊ። ዝኾነ ሰብ ጽሑፍ እንድሕር መጺዎ ብግቡእ እንድሕር ዘይተረድኦ እንታይ ገዲስዎ ኮሜንት ዝጽሕፍ? እንታይ እዩ እዚ ኣንፈት እዚስ ናበይ ገጹ እዩ ዝኸይድ ጽሑፍ እዚ? ናበይ ገጹ እዩ ዘመልክት ዘሎ? ቅድም ክፈልጦ ኣለና እንድሕር ርእይቶ ክበሉ ትደሊ። ኣነ ግን ኣልዕል ኣቢለ ምስ ጀሚላ፣ ጀሚላ እንታይ ትብል? ጀሚላ ናታ ከይደቀሳ ትሓድር ለጢፋ ትገድፎ ኣብዚ። ሕሜታ እኮ እዩ። ኣምጻ ኣቢላ ኸኣ ግደይ በራኺ ወይ ጓል ጊላይ ኣምጻ ኣቢላ ኣብቲ ኮሜንት ኸኣ ካልእ ጽሒፋ። ሕጂ ድሕሪ ንሕና ኣብ ሶሻል ሜድያ ንነጥፍ ኣለና፣ ብዛዕባ ሃገርን ሃገራውነትን ንዘራረብ ኣለና። ኣብዛ ሃገር እዚኣ ዝተኸፍለ ዋጋ እንድሕር ንፈልጥ ኮይና፣ ኣራእስ ናይ ተሪፉ ዘሎ ህዝቢ ከ እንታይ ይመስል ከኣ ክንፈልጥ ግድን እዩ። ተጠቀምቲ እንድሕር ኮይና፣ ተጠቀምቲ እንድሕር ኮይና ናይዚ ተጠቀምቲ ናይዚ ሶሻል መራኸቢ ብዙሃን ንሕና ብደቂቕ ከኣ ክነንብብ ኣለና። ከምዚ ናይ ወያነ ዲስላይክ ጥራሕ ክንብል ዲና ንመጽእ? ተጋሩ ዲስላይክ ክብሉ እዮም ዝኣትዉ ናብዚ ፌስቡክ። ናብዚ መራኸቢ ብዙሃን ኣብ ዩቱብ ዲስላይክ ክገብሩ ንዓ ጥራሕ እዮም ዝጥውቁ። ካልእ ወላ ሓንቲ የብሉን። እሱ ከዓ እንታይ እዩ? እዚ ናይ ሰይጣን ሕስድና ዝበሃል ተፈጥሯዊ ምስኦም፣ ምስ ኣዲኦም፣ ምስ ኣቦኦም፣ ምስ መዳሕንቶም ተወልደ እዩ። ዲስላይክ፣ ዲስላይክ፣ ዲስላይክ እምበር ኣየናይ ፅሒፉ ኣየናይ ኣንቢቡ ድኽእል ትግራዋይ ዳሎ። ኣብ ዩኒቨርሲቲ ዝኣተወ ከማን ፅሒፉ ኣንቢቡ ድኽእል የለን። ኣብኣ ግን ምጥዋቕ ስለ ዝኾነ ዲስላይክ፣ ዲስላይክ። ንሕና ግን ነታ ላይክ ንኽእላት ኢና። ክንክእል ኣለና። ሕጂ ኩሉ ግዜ እቲ ሃገር ክንብል ከለና ማለት እዩ፣ ሃገር ናይ ሓባር እዩ። ብዛዕባ ናይ ሃገርካ ሓደ እቲ ንስኻ ተውፅኦ ወይ እቲ ንስኻ ተቕርቦ ብዛዕባ ሃገር እንድሕር ኮይኑ ናይ ሓባር እዩ፣ ናይ ውልቂ ይኩን። ንኣብነት ኣብ ወያነ ስነ ሓሳብ ናይ ወያነ ኣብ ልዕሊ ኤርትራ ዘለዎ ንኩላህና እዩ ዝምልከት። ዋላ ንተቃዋሚ ዋላ ንደጋፊ። ተቃዋሚ እየ ዝበሃል ከም ልምዲ እየ ዝዛረብ እምበር ተቃዋሚ የብላን ኤርትራ። ደጋፊ ዋላ ደጋፊ ዝበሃሉ ከምቲ ድብለኩም ዘለኹ ናይ ኣፍ ተዘይኮይኑ ናይ ግብሪ የለን። ሓደ እስራኤላዊ ኣብ ዓመት እንታይ ይገብር መስለኩም ንኤርትራ? ሓደ እስራኤላዊ ኣብ ዓመት ወይ ሓደ ወርሒ ከይዱ የገልግል ወይ ናይ ሓደ ወርሒ ደሞዝ ይኸፍል። ሕጊ እስራኤል እዩ። እዚ ሕጂ ደጋፊ ናይቲ ሃገር እዩ፣ ሓላይ ናይቲ ሃገር እዩ። ንሕና ኣብ ከምኡ ኣለና ዶ? 2% ከፊላ ኢላ ሰብ ልዕሊ ኩሉ ሃገራዊ ዝመስላ ሰብ ኣሎ። ቀረፅ ኮይኑ ወላ እቲ እስራኤላዊ ከፍሎ ቀረፅ እዩ፣ ግብሪ እዩ። ነታ ዝዓነወት ሃገር እንታይ ንግበር? እቶም ኣብዚ ዘለዉ ብርሃፆም ርሃፅ፣ እቶም ኣብ ደገ ዘለዉ ከዓ ገለ ሓገዝ ተኾና ነዛ ሃገር መፀገኒ ዝተባሃለ ብሕጊ ዝፀደቐ ኣብ 92። እዚ ሕጂ ሕሉፍ ሃገራዊ ዝመስሎ ሰብ ኣሎ። ክፈሎ ኣይተኽፈሎ እዚ ዕዳኻ እዩ። ከምዚ ዕዳ ናይ ቴሌቪዥን ግብሪ በሎ። ግብሪ ዕዳ እዩ። ግብርኻ እዩ እዚ። ወዮ እቲ መንግስትና ነቲ ህዝብና ነቲ ፀገሙ ርእዩ ተዘይኮይኑ ሓንቲ ገዛ ክነብረላ እኮ ግብሪ ናይ መንግስቲ ኣለዎ። ኣብዚ ዘለናዮ ምዕቡል ዘመን ጥራይ። ብምንታይ ይነብራ ዘን መንግስታት? ብግብሪ። ገዛእ ገዛኻ ግብሪ ትኸፍለሉ። ገዛእ መሬትካ ግብሪ ትኸፍለሉ። ኣባና ግን ከምኡ የለን ስጋ ሕጂ። ሓንቲ ሰበይቲ ሻሂ ክሽቅጥ ተደልያ ፎርኔሎን ኣርባዕተ ፍንጃልን ሒዛ ከይዳ ትሽቅጥ። ግብሪ ዝበሃል የለን፣ ኣይትኸፍልን። ድቃ ክትዕብየ። ነቲ ዘሎ ማሕበራዊ ፍትሒ ስጋብ ኣብቲ ድብፃሕ ድበፅሕ መንግስቲ እውን ሸለል ይብል። ንኣብነት ትራንስፖርት ድጎማ ኣብ ኤርትራ ኣሎ። ካብ ኣስመራ ስጋዕ ኦምሓጀር 75 ቅርሺ እንድሕር ትኸፍል ኮንካ ብክንደይ ዶላር እዩ? 3 ዶላር፣ 2 ዶላር። ከምኡ ድዩ ብዛ ዓዲ? ክንድኡ ክንዲ ክትከፍል ከለኻ። ስለዚ በቲ ሕጊ እንድሕር ኮይኑ ሕጂ ነዚ ከዓ ንሕና እንታይ ክንገብሮ ኣለና? ኩሉ ግብሪ ከም ዝኾነ፣ እዚ ከዓ ንዓኻ ክጥዕመካ ከይውህለለካ ተዘይኮይኑ ደንጊፅካ ትኸፍሎ ወይ ሕሉፍ ሃገራዊ ኮንካ ክስምዓካ ወይ ክረኣየካ የብሉን። ካልእ ከም ሃገራውያን ግን ሃገር ትሓቶ ክነማልእ እንድሕር ተኮይኑ ሃገር ብዙሓ ትሓተካ። ኣብ ውሽጢ ሃገር ዘለዉ እንታይ ትሓትት ሃገር? ህይወት ትሓትት። ህይወት ንኸፍል ኣለና ኣይንኸፍልን? እንታይ ዳ ክንከፍል ኣለና? ገንዘብ። ገንዘብ ከ ንኸፍል ኣይንኸፍልን? መን ኣሎ እዩ እሞ ከምዚ ናይ እስራኤላዊ ዝገብር? ንሕና ኤርትራውያን ክንገብር ግባእ። ናይ ሓደ ወርሒ ከይዱ ደገልግል ብጀካ ዲጋ ዓዲ ሃሎ ተሳኢሉ ባፅዕ ሓምቢሱ ዝመፅእ ኣብቲ ግንባር ድፋዕ ከይዱ ድርኢ ኣለና። ወላ እቶም ሃገራውያን እዩ ዘለኹ ክንፈልጦ ዘለና ታሪኽና ብደቂቕ እንድሕር ክንፈልጦ ኮይና መንግስትና መን ምዃኑ ክንፈልጦ ኣለና። እንታይ ህይወት እዩ ዘሕልፍ ዘሎ መንግስትና? እዚ እኮ እዩ ዝበዝሕ ሰብ ኣብዚ እዩ ዝቃወም ዘሎ። ኣብዚ እኮ እዩ ሰብ ፋሕ ዝብሎ ዘሎ። ኣብታ ሃገር ዝሓልፍ ዘሎ ህይወት ቅድም ፍለጦ፣ ሽዑ ክትቃወም ክትድግፍ። ኣብታ ሃገር ዝሓልፍ ዘሎ ህይወት ደቂ 12 ዓመት ንሜዳ ምስ ወፁ ስጋብ ሕጂ ደቂ 70 80 ኮይኖም ሓንቲ መዓልቲ ክዳን ቀይሮም ዘይፈልጡ፣ መግቢ ቀይሮም ዘይፈልጡ ኣብቲ ግንባር ኣለዉ። 10 ቆልዑ ኣለዎም ፆሞም እንዳሓደሩ ስኢሎም እጋደሉ። እዚኦም ኤርትራውያን፣ ንሕና ከ ኤርትራውያን መንነትና ሓደ እዩ። ኣበርክቶ ኣብታ ሃገር ዘለና ግን ሰማይ ምድሪ ይፍለይ። ሕጂ ንሕና ህግደፍ ዲና? ካብቶም ዳውን ዳውን ዝብሉ እንታይ ይፈልየና? ኣብ ኣበርክቶ እዩ። ኣበርክቶና ከ እንታይ ይመስል ኣሎ? ኣበርክቶና ማዕረ እዩ። እቲ ኣይገበረ ንሕና ኣይገበርና። ኣብቲ ስነ ሓሳብ ግን ንሕና ምናልባት ቀልጢፍና ካብቲ ጌጋና ተኣሪምና ክንከውን ንኽእል ኢና። ተኣሪምና ግን ብግቡእ ኣብ ኤርትራ ምስ ከድና ኸዓ ኩላህና ዋላ እቶም ሃገራውያን ክፉእ ደድረኣኻዮ መፂኻ ኣብዚ ሕጂ ዝበዝሕ ሓደ ሓደ ግዜ ኣብኡ እንድሕር በፂሖም መፂኦም ባእ ከምኡ ኢሉ እንድዩ ዘሎ እቲ ዓድና ወላ ሓንቲ ለውጢ ዘይብሉ ልቺ የለ ማይ የለ። ንስኻስ ወዲ መን ኢኻ? ኣዴኻ ኣዴኻ እያ። ነደ ድቕይር ኣዴኻ፣ ትድከ ኣዴኻ፣ ትጸብቕ ኣዴኻ፣ ትመልክዕ ኣዴኻ፣ ትድከ ኩሉ ነገር ትዕረቕ ኣዴኻ፣ ኣዴኻ። ነዴኻ ንስኻ እንተዘይቀይርካላ፣ ነዴኻ ንስኻ እንተዘየኽቢርካያ፣ እሳ ከ እንታይ ክትገብረካ? ስጋ ወዲ 20 ዓመት ሓብሒባትካስ መሊሳ ድማ ስጋዕ ትመውት ንዓኻ ክትገብረልካ ትነብር ኣላ። ኣሪጋ እንድያ ምርኩስ ሒዛ። ንምንታይ እዚ ኩሉ ባጀት ኣውፅኣትልካ ኣዴኻ? ንዓ ክትኣልያ፣ ንዓ ክተኽብራ። ኣደ ክትወልድ ከላ ንወልፊ ኢላ ኣይትወልድን እያ። ምናልባት ኣብቲ ማሕበራዊ ህይወት ኣቕልብ ኣቢልናሉ ስለ ዘይንፈልጥ እምበር ንወልፊ ኢላ ኣይትወልድን እያ ሓንቲ ኣደ። ብሕጊ ተፈጥሮ ሃገር ከይትዓኒ እያ ኣደ ትወልድ። ሃገር ከይትበርስ እያ ትወልድ። ንዓ ጥራይ ኢላ ኣይኮነትን ትወልድ። ሕብረተሰብ ክወልድ ኣለዎ፣ እታ ሃገር ክትህሉ እንድሕር ኮይኑ። እንድሕር ሪኢኹመን ሕብረተሰብ በሪስና ኢለን ሕጂ ኡይ ድብላ ዘለዋ እዘን ምዕራባውያን እንተሪኢኹመን ኣኽላባት ጥራይ እየን ደዕብያ። በርከ ቆልዓ ንኽትዕቢ እንታይ ገደሰካ ደም ድፋጭኻ ትውፅእ? ሓደ ቀልጢፎም ዝተቋፃፀርዎ ንዕኦም ንጠቕሞም ዝዛረብሉ እዮም ፃዕዳ። ብዛዕባ ሃገር፣ ሃገርን ሃገራውነትን ምስ ፃዕዳ ይሰርሕ። ክሱም ሃገር ወላ ትዕኖ ወላ ትግምጠል ስጋዕ ዘሎ ብቆልዓ ክበኪ የብሉን፣ ብቆልዓ ክጭነቕ የብሉን፣ ብቆልዓ ክደኪ የብሉን። ከልቢ ሒዙ ናብ ኣውስትራልያ ከይታይ ኣሎ 6 ወርሒ ገይሩ መፅእ መን ኢኻ ድብሎ የለን፣ ድእውዶ የለን። ኣዴታትና ግን ከምኡ ድየን? ኣይኮነን። በዚ ቆልዓ፣ በዚ ቆልዓ፣ ብቕድሚት ቆልዓ። እዚ ንምንታይ እዩ? ሕጂ ነዚ ሕጂ ምናልባት ንወልፊ ኢላ ትወልዶ ዘላ ይመስለኩም። በቲ ኣብ ባህልና ነታ ጀነሬሽን ትመፅእ ዘላ ስድራ ቤት ወይ ነታ ሃገርካ ተካኢ ክትገብረላ ማለት እዩ። ስለዚ ነዚ ትገብራ እንድሕር ኣዴታትና ኮይነን እታ ሃገረ ኤርትራ ከመይ እያ? ከም ኣደ ጌርና ንውሰዳ። ኣደ እያ ኤርትራ። ኣብኣ ንድቅስ፣ ኣብኣ ንበልዕ፣ ፍሪኣ ንበልዕ። ቁራን ፀሓያን ንዓና የንብረና። ኣብኣ ዝበቆለ ንሕና ኸዓ ከርስና ንዕንግለሉ። ብፍቕርን ብሰላምን ከዓ ንነብረሉ። ንዓ ኣባይ ክከላኸል ተመፅዩ ንዓኻ ከጥፍእ እዩ ዝመፅእ ዘሎ። ወያነ እንድሕር መፅዩስ ንዓይ ንሄኖክ ደጋፊ ኢኻ፣ ንሓደ ካብ ምፅኡ ተቃዋሚ ኢኻ ኢሉ ዝገድፎ የለን። እሱ እንታይ ደልዩ ዘሎ? ሃገራዊ መንነት ናይ ኤርትራ ከጥፍእ እዩ ዝመፅእ ዘሎ። እዚ ነፍሲ ወከፍ ክርድኦ ዘሎ። ሓደ ባዕዲ ክመፅእ ከሎ ሃገራዊ ናትካ ከጥፍእ እዩ ዝመፅእ ዘሎ። ሃገራዊ መንነተይ ከጥፍእ ዝመፀ ሰብ ንኩላና ማዕረ እዩ። ኣነ ኣብዚ ፀላእ ፀላእ እዩ። ፀላእ ክመፅእ ከሎ ንኩሉ ደምሲሱ እዩ ዝኸይድ። ንስኻ ወዲ ጤለ ኢኻ፣ ንስኻ ወዲ ላም ኢኻ ድብል፣ ነቲ ሃገራዊ መንነት ናቱ ጥራይ ደኽብር። ጣልያን ክመፁ ከለዉ ንጣልያናውያን ደኽብሩ፣ ኢትዮጵያውያን ክመፁ ከለዉ ንኢትዮጵያውያን ጥራሕ ደኽብሩ፣ ሶማላውያን ክመፁ ከለዉ ንሶማላውያን ጥራሕ ደኽብሩ። በርከ ባዕዲ እዮም። ነዚ ሃገራዊ መንነት ነፍሲ ወከፍ ኤርትራዊ ደው ኢልና ክንማጎተሉ፣ ደው ኢልና ኸዓ ክንከላኸለሉ ናይ ነፍሲ ወከፍ ኤርትራዊ ሓላፍነት እዩ። ሃገራዊ መንነት ከንመን ምግባእ እንድሕና ንኩላህና ኸዓ ማዕረ እዩ ትግባኣና። ኣብዚ ሕጂ እቲ ፍልልይና ብዙሕ ጭንግርሕ ኢሉ ኣሎ። እቲ ሃገራዊ ልዕሊ ሃገራዊ መስል፣ እቲ ትሕቲ ሃገራውነት ዘሎ ኣተሓሳስባ ኸዓ ትሕቲ ሃገራውነት ኮይኑ፣ እቲ ሃገራውነት ከዓ ንዑ ደፊኡ ዝፈጥሮ ኣይጎይቱ እዩ። ኣነ ብቁፅሪ ክስቶን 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 ዋላ እንተንተን በሃል ኣብዚ ሕጂ ኣብቲ ሃገራዊ መንነት ግቡእ ዝርዳእናን ዘይርዳእናን ዳርጋ የለን ኣብ ሶሻል ሚድያ። ሕጂ እንታይ ይኸውን ይቕየር ኣሎ ሶሻል ሚድያ። ሰራቂ ከም ኣፉ፣ ባ ሰራቂ ከም ኢዱ፣ ሓሳዊ ከም ኣፉ። ብፍላይ ብዛዕባ ሃገር እንድሕር ንዛረብ ኣለና ኩሉ ግዜ ኣብዚ ክብን ለጠቕን ክብል ተፈጥራዊ ባህሪ እዩ። ከምዚ ኩነታት ኣየር 20፣ 30፣ 25 ዝመፅእ ዲግሪታት ልክዕ ኣብቲ ሃገራውነትካ ሓንሳእ ጉድል ክብል፣ ሓንሳእ ከዓ ምልእ ክብል፣ ኣብ ፅንኩር ኩነታት ፅንክር፣ ኣብ ሰላም ግዜ ድኽም ክብል ተፈጥራዊ ባህሪ እዩ። ናይ ፅንኩር ኩነታት ጥራይ ግን ክንከውን ኣይግባኣናን እዩ። ኣብ ሰላም ከዓ ኩሉ ግዜ ሓያላት ክንከውን ኣለና። ኩሉ ግዜ ተዓፃፀፍቲ ክንከውን ኣለና። ኩሉ ግዜ ኣማዓዲና ክንርኢ ኣለና። ኩሉ ግዜ ከዓ ብቐረባ ከዓ ብፍንጫና ተኮይኑ ክንሽትት ኣለና፣ ብዓይንና ተኮይኑ ቀልጢፍና ክነልዕል ኣለና። እዚ ሕጂ ናይ ሃገር እዩ። ብዛዕባ ሃገር እንድሕር ኢልካ ትዛረብ ኮንካ ንጎ ሰዓት 9 ተዘሚርካ ግን ኣብ ውልቅኻ ዝወረደካ ጉድኣት፣ ኣብ ውልቅኻ ዝተሰማዓካ ግን ብስም ሃገራዊ ኣምሲልካ ግን ምልጣፍ ኣብ ፌስቡክ ከብሒ ኣይኮነን። ከብሒ ሃገራውነት ፍሉጥ እዩ፣ ከብሒ ውልቅኻ ከዓ ፍሉጥ እዩ። ከብሒ ውልቅኻ ድሌትካ ግበር፣ ኣብ ገዛኻ ዓፀው። ከብሒ ናይ ሃገር ግን ንኩላና ማዕረ እዩ ዝግባኣና። ኣብ ከብሒ ሃገራውነት ግን ሕሜታ ግባእ ድዩ? ኣይግባእን እዩ። ሕሜታ እዩ ፍትሒ ዘሎ። ሕሜታ፣ ሕሜታ፣ ዋላ እቲ ዝፀሓፍ እንተሪኢኹሞም ናይ ገሊኦም ንግሆ ተስዮም ኣላህ ርሓሞም ወይ ከዓ ኣምላኽ መንግስተ ሰማይ ዋርሶም ኢኻ ትብል። ኣብ ገለገለ ክትርኢ ከለኻ ናይ ጓልና ናይ ወድና ንግሆ ተሲኻስ ኣብ ውልቃዊ ማሕበራዊ ህይወት እሱ ከዓ ከይኣኽለኩም ከዓ ታክ ትገብሩ ንሰብ። ታክ፣ ታክ፣ ናትኩም ሕማም ዘይኣኽለና። ንርእስኹም ሓሚምኩም ሰባት ክትሕምሙ፣ ንርእስኹም ለሚስኩም ሰባት ከተልምሱ። እዚ ሕሜታ እዩ። ኣነ እንድሕር ዘይተዋሓጠለይ ኮይኑ ገነት ርእሶም ትጋገ እንድሕር ኣላ ኣብዚ ገነት ርእሶም እዝን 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 ጉድለት ኣሎ። እዚ ጉድለት እዚ ከዓ እዝን እዝን እዩ። ናተይ እዚ ክኸውን ይኽእል እዩ፣ ናትኪ ከዓ እዚ ክኸውን ይኽእል እዩ። ስለዚ እዚ ክንዕርዮ ንኽእል ኣነ ንስኽን ኢና። ስለዚ ኣብዚ ድባእስ የብልና። ኣብ ሃገር ሃገራውነት ከዓ ውልቂ ፅልኢ ዝበሃል ዓሻ ሰብ ጥራይ ትፃእ። ኣነ ብዛዕባ ሃገር ዝፀልኦ ብውልቀ የብለይ። ብውልቀይ ዝፀልኦ ሰብ የብለይ። ምኽንያቱ ደረት ኣፍንጫይን ደረት ኣቦይን ዘይጠንቀፈ ኣነ ኣይፀልኦን እየ ሰብ። እንታይ ገይሩኒ? ሓሳበይ ናብቲ ናተይ ደይመፀ እዋ። እዚ ዳሞ ዝኣመነ ሴፍ፣ ዝኸሓደ ብሴፍ ዝበሃል መዓስ ኮይኑ እዚ? እሞ እዚ ኣነ እሞ ድኸፈአ ጸቢብ ሓንጎል ሒዘ ክጓዓዝ ኣለኹ። ኣነ ኣምነሉ፣ ንስኻ እመነሉ ዝበሃል የለን። ንዓይ ክእምነኒ ብስነ ሓሳብ፣ ኣነ ክእምኖ ብስነ ሓሳብ። ብበትርን ብሰይፍን ጉራዴን ዝበሃል ግን ኣብ ክልተ ሃገራውያን ከምዚ ዓይነት ክፍጠር ኣይከኣልን እዩ። ከምዚ ዓይነት እንተሎ ኸዓ ክፍታሕ ጥራሕ እዩ። ከምኡ ተርእዮታት እዩ ግን ዝረአ ዘሎ። ኣጻልኡኒ ኢልካ ኣብ ሶሻል ሚድያ ትጻላእ፣ እንታይ ገደሰካ ትጻላእ? ንመን እየ ዝጸልኦ? ማን ይኹን መን ኣነ ብዛዕባ ሃገራዊ ጸሎን እየ። ዳዊት ይምጻእ፣ ሚሉ ትምጻእ፣ እዚኦም ንዓይ ፍንጫሕ መሰንገለ ኣሕዋቶም ምዃና። ዋላ ብስነ ሓሳብ ኣነ ናተይ ናቶም በበይ እንተትኸውን ወይ ይኹን ኣሕዋት እዮም። ኣነ እንዳ ገዝኦም እምበር እንዳ ተቃዋሚ ኣይበለኒ። ሃገራዊ መንነት ዘለዎ ኣብ ገዝኡ እምበር ኣብ ገዛ እንዳ ትግራዋይ ኣይሓድርን እያ። ሓብተይ ኣረጋዊ ጨርቆስ ክወስዳ ደይኮንኩ ናተይ መርገጽ ናተይ ሓሊማን እድሪስ ወይ ከዓ ሓሊማ ከዓ ንሃይለ ክትወስዶ ዝምርጫ እዩ። እዚ ከዓ ናይ ውልቀይ ክኸውን ይኽእል እዩ። ኣብዚ እየ ድኣምን ከዓ ናብ ሃገራዊ መንነት። ሃይማኖት ናይ ግሊ እዩ፣ ሃገራዊ መንነት ግን ናይ ሓባር። ኣብዚ ሃገራዊ ናይ ሓባር ግን እንታይ ኮይኑ ምጉጅጃል ይረአ። ምጉጅጃል እንታይ? ደይ ንቕሓት እዩ፣ ድኽመት እዩ። ሓደ ምናልባት ተጋዳላይ ወይ ኣነ ኮነሬል እየ ክብል ናቱ ጉጅለ ክፈጥር ይደሊ። ኣብዚ ጉጅለ ምፍጣር ግን ኣይኮነን ትሕቶ። ተጋዳላይ ብግቡእ ነቲ ዘይተማህረ ሕብረተሰብ ክትምህር፣ ነቲ ዘይተረድአ ሰብ ሕብረተሰብ ክትርድእ ጽቡቕ። ካልእ ጉጅለ፣ ካልእ ንዕድል፣ ካልእ ከምዚ ንፍጠር፣ ካልእ ከምዚ ንፍጠር ግን እዚ ካልእ ሕማም እዩ። ንመን ሰብ ይቕየሞ? ብዛ ኣነ ድቕየሞ ሰብ የብለይ። ዝገርመኩም ወላ እቲ ዳውን ዳውን እንዳበለ ሓመድ እንዳፀሓተረ ድኸይድ ሓደ መዓልቲ ኣነ ተቐይመ ይፈልጥ። ኣይጸልኦም እየ ኣሕዋተይ። ኣነ ምስኦም ክበልዕ ክሰቲ እምበር ኣነ እንዳ ኣረጋዊ ጨርቆስ ክኣቱ ይደልን እየ። መርገጽ ናተይ ስጋዕ ብህይወት ደለኹ እንታይ ከም ዘስትዩኒ ከም ዘብልዑኒ ስለ ዝፈልጥ። እቲኦም ግን ኣሕዋተይ ብመልሓሶም ጽረፉኒ እምበር ብልቦም ንዓይ ሕሊፎም ክሸጡኒ ይክእሉን እዮም። ብልቦም ንዓይ ክቐትሉኒ ይክእሉን እዮም። ዝዓሸሹ ምናልባት ሓደ ክልተ የለውን ማለት ኣይኮንኩን። ኢን ጀነራል ግን ኣብ ሃገራዊ መንነት እምነት ስለ ዘለኒ ሃገራዊ መንነት እሱ እዩ ሓወይ ሓብተይ። ብዛዕባ ፍልልይ ስነ ሓሳብካ ደጽልእን ደባእስን ደቃትልን ኣይኮነን። ኣብዚ ሶሻል ሚድያ እንተሪኢኻዮ ግን የቃትል የባእስ። እንታይ እዩ ዘይ ድኽመት እዩ። ኣብ ምንታይ እቲ ድኽመት? ኣብቲ ሓያል ስነ ኣእምራዊ ኣቃውማ ዕጥቅታት ዝበሃል የለና። ክንህሉ ግባኣና ወይ ሓላፍነትና እዩ፣ ግቡእና እዩ። እንድሕር ሪኢኻዮ ግን ኣብ ውልቃዊ ሕሜታ፣ ኣብ ውልቃዊ ጽልኢ፣ ሰብ እንድሕር ጸሊእካ ርእሲ ተምጽእ ብዛዕባኡ፣ ሰብ እንድሕር ጸሊእካ ብዛዕባኡ ምጺኻ ትልጥፍ። ሽሙ ዋላ ኣይተጸዋዓዮ ግን እቲ ናትካ ትኽ ዝበለ ሕጂ ኣብ ውልቃዊ ጽልኢ፣ ኣብ ውልቃዊ ንዓኻ ዝወረደካ ጉድኣት፣ ኣብ ናይ ጉሩባዊ ዝኾነ፣ ኣብ ናይ ሃገርን ሃገራውነትን ሃገራዊ መንነትን ግን ሓባር እንተሎ ይሄን ይሄን ኢልካ ትፈትሖ እዩ። ብሕሜታ ድፍታሕ እዩ። ሕሜታ ኸ ኣይኮነን ዝወርድ ኣብዚ። ሓቂ እዩ ቆስ ኣቢሉ ዝቐትል መድሃኒት ሰናፍ ኣይኮነን። ይኣምኑሉ እየ። እሱ እውን ንሕብረተሰብና ምዕራባውያን ቀለልቲ ሰባት ኣይኮኑን። ኣብ ልዕሌና ዝኣወጅዎ ኲናት ናይ 10 ዓመት ናይ 20 ዓመት ዝመስሎ ሰብ ክህሉ ኸውን እዩ። ከመይ ጌርካ ነዚ ህዝቢ እዚ ተዳኽሞ ግን ሓደ ካብቲ ሁማን ትራፊኪንግ ቀዳማይ ምዕራባውያን ዝዓየሉን ዝዓያይሉን ገና ኸ ዘይዕረፍሉ። ዝበዝሕ ሰብ እንድሕር መጺኻ ምጻእ ኣቢሉ ናይ ህውተታ ምልክት ክዛረብን ክጽሕፍን ትሪኦ። እዚ እንታይ ካበይ ዝመጸ እዩ? ካብቲ ቀስ ኣቢሉ ዝቐትል መድሃኒት። ስደት ቀስ ኣቢሉ ዝቐትል መድሃኒት ቃል ብቓል። ነዚ ግን ንሕና እንታይ ኢና? ኣዴኻ ከም ዝለኣኸትካ ደይኮነስ ዕዳጋ ከም ዝጸንሓካ ጥራይ ኢኻ ክትገብር ዘለካ። ድሓር እንታይ ከ ደጨንቕን ደባእስን ኣለካ ብዛዕባ ሃገር? ሃገር እኮ ዋናታት ኣለዋ። ወላ 10 ግዜ ተቃውሞ፣ 30 ዓመት ኣብ ኢትዮጵያ ተቃወምኩም ክትብሉ ትኽእሉ ኢኹም። ግን ኣይሰለጠኩምን ኣይሰለጠኩምን ግን ህዝብኩም ትጸልኡ ዲኹም? ንሃገርኩም ትጸልኡ ዲኹም? ንመንነትኩም ትጸልኡ ዲኹም? ንስኻ እኮ ስነ ሓሳብ ህዝብኻ ኢድን ጓንትን ክትከውን ኣለካ። ዋላ ኣብቲ ኮሚኒቲ ናትና ሓደ ኣካል ክንከውን ኣለና። ኣብቲ ኮሚኒቲ ናትና ዋላ እዚ ናይ ህግደፍ ዋ፣ ህግደፍ ዝበሃል ሰብ ኣሎ ድዩ? እቲ ሓሳብ ኢኻ ዘይትድግፎ እምበር ሃገራዊ መንነት ናትካ ከተኣኻኽበካ ኣሎ፣ ከፋቕረካ ኣሎ፣ ሕድሕድ ከረዳድኣካ ኣሎ። ኮፍ ኢልካ ክንዲ ትረዳዳእ ከም ቀታሊ ግን ከም ወያናይ ዲኻ ትሪኦ? ኣነ ተቃዋሚ ኢልካስ ረጊጽካዮ ትኸይድ? ኖ፣ ተገደሰካ። ደጋፊ ኢልካስ ረጊጽካዮ ትኸይድ? ኖ፣ እዚ ሃገራውነት ኣይኮነን፣ እዚ ንቕሓት ኣይኮነን። ዋላ እቶም ደቂ ህግደፍ ንገብሮ ዘለና ሓደ እቲ ህግደፍ መን ምዃኑ ስለ ዘይንፈልጥ፣ ህግደፍ ሓደ ሓያል መለኮታዊ ስነ ሓሳብ ዝውንን ሓያል ስነ ኣእምራዊ ኣቃውማን ዕጥቅታትን ዘለዎ ውድብ እዩ። ኣነ እዚ ሕጂ ናይ ውልቀይ ንደሽካ የልግበሉ፣ ንክብሮም ኣየልግበሉ፣ ንሓደ እመን ኣይብሎ፣ ንሓደ እመን ኣይብሎ። ናይ ውልቀይ እዩ እዚ ስነ ሓሳብ እዚ። ብዛዕባ ሃገረይን ብዛዕባ መንነተይን ግን ናይ ውልቂ ዝበሃል የብለይን ኣነ። ናይ ኩላህና ሓባር እዩ። ኣብዚ ሓባር ግን ከመይ ኣሎ ርድኢትና? እንደ የለና። ጸጋጊንካ እዎ ንፉዓት ኣለና፣ ጽቡቓት ኣለና፣ ኣነ ይብልን እያ። ከምኡ ዝብሉ እውን ዋላ ንፉዕ ከለኻ ነቲ ዝጎደለካ መታን ክትእርሞ ስድራ ቤትና ከመይ ገይሮም እዮም? ከላ እዚ ከምዚ ኣይገበርካዮን፣ ከምዚ ይገበርካዮን። ጌርካዮ ኢኻ፣ ቁሩብ እዩ ጎዲልካ፣ ግን ንስኻ ሕጂ ኩሉ ግዜ ክትነፍዕ ስለ ዝደልዩኻ እዮም። ንሕና ኸ ከመይ ኣለኻ? 150 ካብ 100። እዚ ክኸውን ኣለዎ መልሲ። 50 እሙት ክህልወካ ኣለዎ። ኣዚኻ ንቑሕ ማለት እዩ። ኣዚኻ ንጡፍ ማለት እዩ። ኣዚኻ በሊሕ ማለት እዩ። ኣብዚ ዲና ዘለና ግን ኣብ ካልእ ኖ። ንይምሰል ኢልና ዘይኮንና፣ ንሕና መጀመርያ እቲ ዘፈላልየና ዘሎ ስነ ሓሳብ እንታይ ምዃኑ ክሳብ ሕጂ ኣይተረድኣን። ኣብ ሓሳብ ፍልልይ፣ ኣብ ሃገራዊ መንነት ፍልልይ የለን። ኣብ ሃገር እውን ፍልልይ የለን። ሰብ ኣብ ሓሳብ ክፈላለኻ ተፈጥራዊ ባህሪ እዩ። ኣቦ 10 ወለደ፣ ዓሰርቲኦም ሓደ ዓይነት ስነ ሓሳብ የብሎም። እቲ ሓደ ካልእ ሓሳብ ኣለዎ፣ እቲ ሓንቲ ካልእ ሓሳብ ኣለዎ። ንዕኦም ግን ናይ ኣደ ዕትብቲ ኣለዎም፣ ናይ ኣቦ ዕትብቲ ኣለዎም። ሓደ ንዕኦም ክጥርንፎም ዝኽእል እቲ ስድራ ቤታዊ ደም፣ እቲ ስድራ ቤታዊ ዓጽሚ ንበሎ ወይ ከዓ ዓሌት ንበሎ፣ እሱ የተኣሳስሮም። ካብኡ ወፂኦም ኣይከዱን እዮም። ኣብቲ ስነ ሓሳብ ናቶም ክፈላለ ክእል፣ ኣብቲ ናይ ስድርኦም ደምን ስድራ ቤትን ግን ሓደ እዮም። መርዓ እንተሎ ብሓንሳብ እዮም፣ ሞት እንተሎ ብሓንሳብ እዮም፣ ጸጋ እንተሎ ብሓንሳብ እዮም፣ ድኽነት እንተሎ ብሓንሳብ እዮም። እዚኦም ስድራ እዮም። ንሕና ኸ ከምኡ ኢና። ኣብ ሃገር ኤርትራ ኸዓ ኩላህና ንሕና ኣቐዲምና ዘይፈለጥናያ ዘለና፣ ብዘይካ ይቃወምዎ ኣለዉ ኢልካ ምቅዋም፣ ይድግፉ ኣለዉ ኢልካ ምድጋፍ ተዘይኮይኑ፣ ኣብቲ ስነ እና ኣይመስለንን። እዚ ግን ኣብዚ ዝመጽእ ዘሎ ወይ እዚ ሕጂ ሒዝናዮ ዘለና ዓመት 2020 ብግቡእ ክንርድኦ ይግባእ። ተስፋ እውን ኣለኒ ክንርድኦ። እታ ሃገራዊ ዝመስል ሕሉፍ ሃገራዊ ከም ዘይኮንካ ንነብስኻ እመን። ሕሉፍ ሃገራዊ ዝበሃል ኣብ ግንባር ቡርያ ኬድካ። ሕሉፍ ሃገራዊ ግንባር ዓልቴና መረብ ሰቲትኪ። እሱ ኸማን ኣይተጃህረን፣ እሱ ኸማን ኣይተመክሐን። እቲ ብጥልቁይ ከብዱ ወይ ከዓ ብዕርቁ ክዳን ዝባኑ ብጥልቅዕታ ከብዱ ዝጋደል ዘሎ እሱ ኸማን ሕሉፍ ከይኮነ። ኣብዚ ንምንታይ ሕሉፋት? ደቂ ህግደፍ ጻዕዳ። ህግደፍ መን እዩ? ህግደፍ ሓወይ ድብል፣ ሓብተይ ድብል፣ ንዝተጋገየ ዝእርም፣ ላምስያ ዝኸድን፣ ሃገራዊ ንቕሓት ማለት እዩ። ሃገራዊ ንቕሓት፣ ውዳበ፣ ነቲ ዝደኸመ ኣጆኻ ከምዚ እንዲ፣ እዚ ደኣ ከምዚ እንዲ፣ ንዝተጨነቐ ኣጆኻ ኢሉ ሞራል ዝድግፍ፣ እዚ ህግደፍ ዝበሃል። ህግደፍ ምዛ ቃድራ ዝጸንሐት ሃገር ኣብ ሓንቲ ቁሸት ሃገር ክቕይራ ወይ ከዓ ኣብ ሓንቲ ከተማ ሃገር ክቕይራ ለይትን ቀትርን ከይደቀሰ ዝሓድር ዘሎ። እዚ እዩ እቲ ህግደፍ ዝበሃል። ንሕና ኸ ከምኡ ዲና ዘለና ኣብ ሶሻል ሚድያ ከም ሃገር ጌርና ንውሰዶ? ነንሕድሕድና ከም ኣኽላባት ምብላዕ፣ ነንሕድሕድና ከም ኣኽላባት ምትሕምማይ። እዚ ሕጂ እንታይ እዩ? ደይ ንቕሓት እዩ። ኩሉ ግዜ ዓቃላት ክንከውን ኣለና። ኩሉ ግዜ መስተውዓልቲ ክንከውን ኣለና። ኣነ እንታይ እየ ድብል ዘለኹ? ናበይ ገጽ እየ ዝኸይድ ዘለኹ? እንታይ እዩ መምጽእየ? እዚ ሕጂ ኩሉ ግዜ እንድሕር ኣምጺእና፣ ምስ ሓውኻ ኮንካ ዝፍታሕ ሽግር እምበር፣ በይንኻ ተፈሊኻ ዝፍታሕ ሽግር የለን። ብዓሌት፣ ብሃይማኖት፣ ብኣውራጃ፣ እዚ ናይ ሕሙማት እዩ። ኣብዚ ክንኣምን የብልናን። ስለዚ ሃገራዊ መንነት ንምክልኻል ግን ኩላህና ማዕረ። ሃገር ትውረር ኣላ፣ ንደገፍቲ ጥራሕ እዮም ዝወሩ ዘለዉ፣ ንስድራ ተቃወምቲ ዝገድፎም እዮም ዝብል ዘሎ ሓሳብ ኣለኹም። ከምኡ ከም ዘሎ እዩ ዘርእየካ። ግን ሃገር ጽቡቕ ኣላ፣ ነቶም ደገፍቲ ጥራይ እያ ጽቡቕ ዘላ እምበር፣ ነቶም ተቃወምትስ ሕማቕ እያ ዘላ ዝብል ሰብ ይመስሎ። ከምኡ ግን ኣይኮነን። ሃገር ናይ ማዕረ። ትሕምበብ ተላ ንኩላህና፣ ትዓኑ ተላ ንኩላህና፣ ክንከላኸል ተኮይንና ብሓባር ኩላህና፣ ክትብልጽግ ተኮይንና ብሓባር ኩላህና፣ ንስሊኣ እንተኮይኑ ከዓ ብሓባር ኩላህና። እዚ ናይቲ ሃገራዊ መንነት እዩ። ስለዚ ሃገራዊ መንነት ንኸሉ ማዕረ ከም ዝነኣድ ኣብዚ ንምክልኻሉን ንምሕብሓቡን ከዓ ማዕረ ይደለና። ስለዚ እቶም ሃገራውያን ጸዲፍና፣ ጠፊና፣ ጠፊና፣ ደፊና ንዮ ንብሎም ዘለና፣ እቶም ትሕቲ ሃገራውነት ኣተሓሳስባ ንብሎም፣ ንዕኦም ብኸምኡ ይኮንና። ኣነ ብዙሕ ስለ ዝርእየ፣ ሕሉፋት ተመሲሎም ውሕ፣ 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 ውሕ ኣብ ዘይተደልየ ሰብ የጥፉ። ኖ፣ ኖ፣ ኖ። ተጋግዩ ኣርሞ። ወላ ሓደ ግዜ ከም ኣብነት ሲ፣ እዞም ሓደ ኢድን ሓደ እግርን ዝተቆርጹ ሰባት ነይሮም። እዚ ዝረኣኹሞ ኣረሜን ማሕበር ለማኖ ትግራይ ናይ ንግስነት ዓድዋ ዝገበሮ እዩ። እታ ጽሕፍቲ ካሊእ እያ ነይራ። እታ ቪድዮ ግን ስለ ዝፈልጣ ኣነ እንታይ ገይራ ስኣው ከላ ኮፒ ኢለ ሸር ኢለ። እታ ጽሕፍቲ ካሊእ እያ ነይራ። እስኹም ትብሎም እቶም ኣኽላባት ሕሉፋት ሃገራውያን ዝመስሉ ዝጸሓፉለይ ተትርእዩ ምገረመኩም። ንሓደ ካብኦም ግን ረኺበ እየ ከማን፣ ንኽንደይ ኢልካ ኢኻ ትረኽቦ? ማታ ናበይ ኢኻ ውዕውዕ ትብል? ተጋጊዱ እቲ ጽሑፍ ወኒ፣ ፕራይቬት ዘይትረኽቦ። ስኻ ትብል ፍሉጥ እዩ። እዚ ደኣ ናበይ ገጹ ኸይድ ኣሎ? ፈሊጥና እንዲና ቀደም መን ምዃኑ ንፈልጥ። ንነብሱ ዘይፈለጠ ገጹ ተሓቢኡ 24 ሰዓት ስለ ዝጸሓፈ ሕሉፍ ሃገራዊ ዝመስሎ ሰብ ኣሎ ወይ ሕሉፍ ሃገራዊ ዝመስላ ኣሎ። ሓደ ካብኦም ግን ለባም እንታይ ኢሉ፣ ሄኖክ ኣካውንትኻ ሰሪቖም ኣለዉ መስለኒ። ፕራይቬት እየ ዝብለኩም ዘለኹ። ደንጉየ ኣብ ስራሕ ስለ ዝኾንኩ ኣይመለስኩሉን፣ ንሱ ከማን ምስኦም ከይዱ ሰንከል ከሊሉ። ኣታ እንታይ ገይረካ? ኣብ ካልእ ትእትወኒ፣ እዚ ኩሉ ደሓን ውዒለ ኢሉ። ሓደ ልብም ዝበለ ስነ ሓሳብ ዘለዎ። ሕጂስ እንታይ እዩ? ንስንኩፍ ዝበለ ሰብ ክተጽድፎ። ሰብ እኮ ክጋገ ክእል እዩ ብተፈጥሮ፣ ዋላ ኣዘራርባ። ዝጽሕፍ እጋገ፣ ዝዛረብ እጋገ። ተፈጥሮኣዊ ባህሪ እኮ እዩ። ክትእርሞ እዩ። እንታይ እዩ? ፍጹም ናይ ሃገር ትግርኛ ስለ ዝጸሓፍካ ትግርኛ ትዛረብ ማለት ኣይኮንካ። እቲ ጽሕፈት ናትካ ትሕዝቶ ኣለዎ። ዓረብ ስለ ትዛረብ ዓረብ ትጽሕፎ እምበር እቲ ትዛረቦስ እንታይ ይመስል ክኸውን ዘሎ? ኣብ ከምዚ ዘለና ኣረዳድኣ እቶም ሃገራውያን ንበሃል ከም ትምክሕቲ ምፍካር ኣይኮነን፣ ከም ትምክሕቲ ሆ ክንብል ኣይኮነን። ንሕና እንተተመካሕና ንጸላእትና ኢና ንምካሓሎም እምበር ንኣሕዋትና ኣይኮነን። ስለዚ ነቶም ዋላ ኣኽላባት ኢልና ውሕውሕ ዝብሉ ንብሎም፣ ንሕና ሕጂ ነቲ ቀንዲ ሜን መበገሲ ናቶም ንሕና ኣብኦም ሕድገታት ዘይክንገብር ንኽእል፣ ወይ እውን መንግስትና እውን ሕድገታት ዘይክገብር ይኽእል። ብሓፈሻ እዚ ኣነ ዳውን እየ ኢልካ ሰብ ክትጸልኦ ወይ ሕማቕ ነገር ተጻሒፉ ኣነ ከምዚ ደልየ ኢልካ ትጸልኦ ግን ብውልቂ ንዓይ ጽሒፉ ኣነ ተቃዋሚ ኢሉሲ ከይተረድአ ምሳይ ዝተባእሰ ሰብ ርእየ ኣይፈልጥን እየ። ዝኾነ ሰብ ንዓይ ዝደወለለይ ዓቢ ይኹን ንእሽተይ እታ ናተይ የረድኦ፣ እታ ናትካ ከኣ ንገረኒ እብሎ። ስለዚ ኣብ መጨረሻ እቲ ፈኽፈኽ ዝጸንሐ ናቱ፣ እዋ ሓቅኻ እንዲኻ ግን እዚ እንዲ እሞ፣ እዋ ሓቅኻ እዚ እንዲ ገለ። ሕጂ ኣፍልጦ ናቱ ስለ ዘይጸንሐ እቲ ናቱ ከረድኣኒ ኣይክእልን እዩ። ምኽንያቱ ኢሎሞ ጥራሕ ይብል ስለ ዘሎ። ስለዚ ብዛዕባ እቲ ኩላህና መጺና ሓሪቕካ ምዝራብካ ትፈልጡ ኢኹም። ብሰሃራ ዝመጸ እንታይ ሽግር ሕሊፉ፣ ብባሕሪ ዝመጸ እንታይ ሽግር ሕሊፉ፣ ብኢትዮጵያ ዝመጸ እንታይ ሽግር ሕሊፉ። ሓሪቑ ክዛረብ፣ ሓሪቑ ዝመስሎ ዑዕ ክብል ከሎ ሓቁ እኮ እዩ። ሓሪቑ እዩ፣ እዚ ኣጋጢምዎ እዩ፣ ኩላህና ካኹም። ንዕኡ ግን ንሕና እንታይ ኢና ክንገብሮ? ነቲ ሓቂ ብኸምዚ ዝመጽእ የለን። እስኻ መሰደዲኻ ፍለጥ፣ እስኺ መሰደዲኺ ፍለጢ። መሰደዲና ማሕበራዊ ህይወትና ክነመዓራሪ፣ ማሕበራዊ ህይወትና ነርግእ። እቲ ናትና ኮሚኒቲ ደልድል፣ እቲ ናትና ባህሊ ደልድል፣ እቲ ናትና ታሪኽ ከኣ ከይግለል ሕጂ እውን ደው ንበል። ካልእ ከይመጽእ ሕጂ እውን ደቅና፣ ደቂ ደቅና እታ ሃገር እውን ከይትዓኑ፣ ናብ ዘይነበረቶ ናይ መግዛእቲ ናብ ገጻ ከይትምለስ ሕጂ እውን። ስለዚ እንታይ ንኹን? ሓው ሓብቲ ንኹን። ንሃገር ልምዓት ብሓንሳብ፣ ንሃገር ምክልኻል ብሓንሳብ፣ ኣበርክቶ ንሃገር ብሓንሳብ። ናይ ሓሳብ ፍልልይ እንተሎ ግን ዝኾነ እንተሪኦሞ ኣሜሪካ እቶም ጸጋም ካሊኦም፣ እቶም የማን ካሊኦም። እንድሕር ኣብዚ ደገ ኮይንና እውን ዋላ እሶም ከናኽሱና እንተፈተኑ ክንፈልጦ ዘለና ትራምፕ ናቱ ኣሎ፣ ኦባማ ኸኣ ናቱ ኣሎ ንበል ብክልተ ሰባት ከረዳእኩም። እዚኦም ክልቲኦም ናይ ስነ ሓሳብ በበይኑ። እቲኦም ዲሞክራቲክ ክበሃሉ፣ እቲኦም ሪፓብሊክ ክበሃሉ። ዲሞክራቲክ ሪፓብሊክ ግን ንሃገራዊ ረብሓ ኣሜሪካ ግን ቀዳሞት ሓንቲ እያ። ሃገር ኣሜሪካ ክትህሉ፣ ሃገር ኣሜሪካ ብቆጠባ ከይትጉዳእ፣ ሃገር ኣሜሪካ ለይትን ቀትርን ክንዓየላ። ኣብ ዋይት ሃውስ ዘላ መጽሓፍ ማንም ሰብ መጺኡ ዝቕይራ የለን። እምበር ትራምፕ ዲሞክራቲክ ስለ ዝኾነ ዲሞክራቲክ ኢሉ ነታ ሃገር ዝጎድእ ኣይገብር። ምኽንያቱ ንሱ መራሒ ናይቲ ሃገር እዩ። ኦባማ ናይቲ ሃገር ኣነ ሪፓብሊክ ኢሉ ንሱ ኸኣ ንዓ ድዕኒ ይገብርኒ። ንሃገር ኣሜሪካ ዝጠቅም እዩ ዝኾነ ድምረጽ። ንሕና ኸኣ ከምኡ ክንከውን ኣለና። እሶም ግን ነቶም ዓያሹ እንታይ ይገብሩና? ኣብቶም ዓሻሹ ሓንጎል ዘለና ህግደፍ ክዓኒ ኣለዎ፣ ሓድሽ መንግስቲ ክነምጻልኩም ኣለና ብሉኻ። ኣብ ከምኡ ከይኮነ ዋይት ሃውስ ክትዓኒ ኣለዋ ዝብል ኣሜሪካዊ የለን። ኣብ ዋይት ሃውስ ዘሎ ሕጊ ክቕየር እየ ዝብል ኣሜሪካዊ የለን፣ የለን። ኣብ ርእሲኡ ከለናስ ንዕኡ ዶ ይፈለጥና ስጋ ሕጂ? ንሕና ኣብ ቀዳማይ ዓለም ከለና ነቲ ሳልሳይ ዓለም ዘሎ ኣተሓሳስባ ሓንጎል እሱ ቅድመና ንዓና። ሳሉ እዮም ከ ኣቦታትና ቅድሚኡ ሪኦሞ። ሃገር ክተውሕስ እንድሕር ኮንካ ጥሜት ቁሪ መስዋእቲ ክትከፍል። ስለዚ ንሕና ግን ሜስ ንዘይፈልጦ ጥርጦ ዝበሃል ኣሎ። ዘይፈልጠና ግን ንሕና ስለ ዘይንፈልጦ ነዚ ዘለናዮ ዘመን ሆ ሆ ሆ ስማርት ቴሌፎን ሒዝካ ምዕንዳር ኣይኮነን። ስማርት ሓንጎል ምሓዝ ግን ኣዝዩ ኣገዳስነት ኣለዎ። ካልእ ኣብዚ ፌስቡክ ንገብሮ ኩሉ ግዜ ውልቃዊ ኣብ ራህዋ ይኹን ኣብ ጸገም ናትካ ወይ ናትኪ ናተይ ኣብ ገዛና ኣብ ከብሒ ፌስቡክ ኣይንለጥፎ። ከብሒ ፌስቡክ ናይ ሕሜታ ኣይኮነን። ካብ ሕኻ ድሌትካ ግበሮ። ብዛዕባ ሃገር ባንዴራ ተኸዲንካ፣ ብዛዕባ ኣብ ሕሜታ ግን ሓወይ ኢኻ ሓዝነልካ፣ ሓብተይ ኢኻ ሓዝነልኪ፣ ሓውኹም እየ ተሓዝንለይ ማለት እዩ። ሕሜታ ዝበሃል ሙሉእ መዓልቲ ክሕንጠጥ ዝውዕል እንድሕር ኮይኑ ሰብ ጀሚርዎ ኣሎ እቲ ናይ ምልክት ጽላል፣ ጀሚርዎ ኣሎ እቲ ናይ ምልክት፣ ወይ ጀሚርኒ ኣሎ ንዓይ እቲ ናይ ምልክት ጽላል። ሕሜታ እንታይ ማለት እዩ? ሕሜታ ኣብ ውሽጥኻ ዘሎ ጨናዊ ስጋ እዩ። ንዓኻ ዘይተዋሓጠልካ ምስቲ ንዓኻ ከጋራጭወካ ዝኽእል ደርጓሓዮ። ክስቶ ከምዚ ጌርካኒ፣ ክስቶ ከምዚ ጌርካኒ፣ ኣብ ገዛኻ ካ ፍትሓዮ። ብዛዕባ ሃገር ግን ብሕሜታ ኣይትዕቀብ፣ ብሕሜታ ኻ ኣይትመጽእ ሃገር። ሓማሚኻ ዝበሃል ነገር የለን ኣብ ሃገራውነት። ዝበዝሕ ጽሑፋት እንድሕር ኣብ ፌስቡክ ሪኢኹሞ ሕሜታ ዝበዝሕ። ታካ እገብሩኻ ሕፍር ከይበሉ። ንሕሜታ ክትሰምዕ፣ ንሕሜታ ክትርኢ እንታይ ገደሰካ? ዘይትፈልጦ ሰብ ባዕልኻ ፍላስፋ ትኾኖ። ሓደ ሰብኣይሲ ብሓንቲ ዝሰማዕኽዋ ድኽነት ኣጋጢምዎ ክሽቅል ከይዱ ከምዚ ከማና ን15 ዓመት ሸቂሉ ሰበይቱ ሰደላ ነይሩ። ደሓር መቸም 3000 ናይ እቲ ዘመን እቲ ሒዙ ከይዱ ኣብ መገዲ ሓደ ዓቢ ሰብኣይ ነጊርዎ ሲ ምኽሪ ክበካ ግን ክትከፍለና ንሓንቲ ምኽርስ 1000 ክትከፍለኒ ኢሉ። ሕራይ ኢሉ። ጠቐምቲ እየን እተን ሰለስተ ምኽሪ ኢሉ። እታ ሓንቲ ኣብ ዘይምልከተካ ኣይትዛረብ። 1000 ተኸፊላ። እታ ሓንቲ ኸዓ ብዘይትፈልጦ መገዲ ኣይትኺድ። 1000 ተኸፊሉ። እዚአን ጥራሕ ኢልካ ይንዕቐን ዘሎ ሰብ። እታ ሓንቲ ኸዓ ተሃዊካ ስጉምቲ ኣይትውሰድ። 15 ዓመት ተሰዲዱ፣ ን3000 ዶላር ተሰዲዱ። 3000 ኸዓ እቲ ኣማኻሪ ሰብኣይ በሊዕዋ ናብ መገዲ። ሕጂ ይኸይድ ኣብ መገዲ እሞ በዚ ኣቋራጭ መገዲ ኣሎ ንዓና ይብልዎ። ሕራይ ኢሉ ከይድሲ ድሓር ኖ ኢሉ ናይ ሰብኣይ ዘኪርዋ ብኻልእ ከይዱ። በታ ኣቋራጭ ዝኸዱ ሸቃጦ እዮም ነይሮም፣ ኣብኡ ሸፋቱ ቀቲሎሞ። ሓንቲ ሪኢኹም፣ ብዘይትፈልጦ መገዲ ኣይትኸይድ ዝበለ ማለት እዩ። ብድሕሪኡ ኣብ ሓደ ክሓድር ኢሉ መሕድረኒ ኢሉ ብሎሞ፣ ኣነስ ኣይሕድረካን እየ፣ ኣብቲ ገዛ ኣሎ ሓደ ሃብታም ሰብኣይ ኪድ እሞ ኣብኡ ሕደር። ግን ሰብኣይ ሕይል ዝበለ ኢሎሞ ከይዱ ይኸይድ። እቲ ሰብኣይ ዘይተኣደኑ ሰባት ይቐትሉ። እታ ሰበይቱ ብጣዕሚ ክፍእቲ እያ። ክፍእቲ ኣብ ዓለም ክፍእቲ። ኣንቱም ኣቦ፣ እዚ ኩሉ መልክዕኹም ስነዚኣ እዩ ኢሎም ዝዛረቡ እሞ ክሳዶም ምንጥል ኣቢሉ ኣብኡ እዩ ዘቐምጦም። ሰብኣይ ይኸይድ ከምኡ ኢሉ ክዛረብ ዝክር ምስ ኣበላ እንታይ ከመልከተኒ እዩ? ኣይ ኢልዎ ኻት ሰብኣይ። መሊሱ ኣብቲ ዓስከሬን ናይ ሽክናታት ዘለዎ ወሲድዎ። ክዛረብ ደልዩ፣ "እስኻ እንታይ ገደሰኒ?" ኻ ኢልዎ። "ኣይ ዘይምልከተኒ" ኢሉ ትም ኢሉ። "ስማዕ" ኢልዎ እውን። "እዚኦም ኩሎም ሽክና ትሪኦም ኣለኻ?" በሉ። "ኣብ ዘይምልከቶም ዝተዛረቡ እዮም ተቖንፂሎም" ኢልዎ። "ርብዒ ሃብተይ ናተይ ሂበካ ኣለኹ" ኢልዎ። እቲ ሃብታም ስለ ዝነበረ ርብዒ ሒዙ ንገዝኡ ከይዱ። ርብዒ ሒዙ ምስ ከደ፣ ሰበይቱ ኸዓ ምስ ክልተ ኣጓብዝ ደቂሳ ጸኒሓቶ። ኣብቲ ደላቶ ተሃዊርካ፣ እንታይ ኢልዎ? ተሃዊርካ ስጉምቲ ኣይትውሰድ። ዝግ ኢሉ ተራእየኻ ኣሕዋታ ኮይኖም ጸኒሖም። ሕጂ እዚ እንታይ እዩ? መሲልካ እንታይ ኣምጻኻ እዮም ዝበሃል። ኣብ ዓለም ኩሉ ግዜ ንሕና መጀመርያ ኣብ ዘይምልከተና ነገር ኣይንእቶ። ዝምልከተና ጥራይ እዩ። ዘይንፈልጦ ነገር ከዓ ስጉምትታት ኣይንግበር። ኣብ ዘይንፈልጦ ስቕ ኢልና መገዲ ሻርዕ ዑዕ ኣይንበል። ኣብ ንፈልጦ ጥራይ። ተሃዊኽና ከዓ ንሰብ ኣይነጽድፍ። ተሃዊኽና ንሰብ ኣይንጽላእ። ተሃዊኽና ንሰብ ኣይነጸልም። ስለዚ ናይ ሎሚ ምሸት መደብና ናጻ ዘተ ኢና ንብል ዘለና። እዚ ናጻ ዘተ ናተይ ትዕዝብቲ እየ ሕጂ ዝዛረብ ዘለኹ። ኩሉ እዚ ግን ኣኻሊ ድዩ? ኣይኮነን። ካልእ ከሎ ዶ መሊኡ እዩ? ንመን ከምልከት? ንኩላህና ኤርትራውያን ይምልከት። ብዛዕባ ንሕና ኤሪትራውያን ኢና ክንብል እንድሕር ኮይንና፣ ኤርትራዊ ዝብል መንነት እንድሕር ዘኪርካ እኮ መጽሓፍ ተሓቲምካ ወይ ጽሒፍካ ዘይትውድኦ ደራሲ ክጽሕፎ ይክእል እዩ። ንኤርትራዊ ዋጋ ዝተኸፍለ። ንሕና ኸ ንልእላውነት ናታ ወይ ንህላወ ናታ ንልምዓት ናታ ኣብ ምንታይ ደረጃ ኣለና? ኣብ ውልቃዊ። እዚ መራኸቢ ብዙሃን መራኸቢ ጥራሕ እዩ እምበር መቀያየሚ ኣይኮነን። መባእሲ እውን ክኸውን ኣይክእልን። መጻልኢ እውን ክኸውን ኣይክእልን። እንድሕር በላሕቲ ሰባት ኮይኑ መፋቐሪ ግን ክንገብሮ ንኽእል ኢና። ንኣብነት ደሽኪ ኣነ እስራኤል ተኸይደ እንዳኻልእ ኣይሓድርን እየ። ሆቴል ኣይሕዝ፣ ሬስቶራንት ይከይድ። ተለኒ፣ ሓዊ ኣለኒ። ንኣብነት ንኣሜሪካ ዓዲ እንግሊዝ እንድሕር ከይደ እንዳ ዳዊት ከይድ። ዳዊት ወዲ ህግደፍ። እንታይ ኣለኒ ንሆቴል ድሕሪ ቁራስ እንጌራ ምስ ሓወይ እንዳሰሓቅኩ በልዕ እንታይ ኣለኒ? ሕጂ ንሆቴል መኽፈሊ ስኢነ ኣይኮንኩን፣ ንፋይናንስ ኣይኮነን፣ ግን ምስቲ ሓወይ ዝስሕቆ፣ ምስቲ ሓወይ ዝዕልሎ ወይ ምስቲ ሓወይ ኮይነ ዘሳልጦ ነገር ግን ምስ ፃዕዳ ሕዚ ሓደ መኽስብ እዩ። መራኸቢ ብዙሃን ክብልካ ከሎስ ክንደይ ኣሕዋት ኣራኺቦም። ዋላ ሽሙ እንተሪኦሞ መራኸቢ ብዙሓን እንድሕር መራኸቢኻ ክትጥቀመሉ መባእሲ ብዙሓን ኣይኮነን፣ መፃልኢ ብዙሓን ኣይኮነን፣ መቃተል ብዙሓን እውን ኣይኮነን። ከምታ ሽማ መራኸቢና ተራኺብና ግን እንታይ ንግበረሉ? ሕጂ እውን ኣብ ቀዳማይ ክፋል ተራኺብናስ እንታይ ንግበረሉ? ንፋቐረሉ ዶ ንበኣሰሉ ንፀላኣሉ? ኣብ ዝመፅእ ዘሎ ካልኣይ ክፋል ንራኸበሉ። ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከዓ ኣኽብረኩም። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዩ። ወትሩ ዓወት ንመን? ነቲ ዘይሕለል ህዝብን መንግስትን ኤርትራ። ደጊመ ዓወተ እግሪ ሒብ ገቢል ኤርትርያ።